እስማዕ ኣለኹ ገዛና፣ እስማዕ ኣለኹ። ጂጂ ሓወይ፣ ቴንክ ዩ። ኩልኹም ካብ ላዕሊ ስጋብ ታሕቲ። ኦኬ፣ ናይ ሎሚ ጋሻና ሓውና ክብሮም፣ ሳጉኡ ብሳንቲም ዝፍለጥ፣ ናይ ሎሚ መደብ ሒዝዎ መፂኡ ዘሎ፣ ደንበ ተቃውሞ ኣብ ኢትዮጵያ እንታይ ዓይነት ኣካይዳ ወይ ከዓ እንታይ ሕብሪ ሒዘን ዝኸዳ ብዝብል ኣርእስቲ ክድህስሰልና እዩ። ገዛና ከምቲ ልሙድ ነዚ ክቡር ጋሻና ብቐዳምነት ፍየር ሂብና እሞ ንቀበሎ። የቐንየልና ክብሮም ሓውና፣ ዕድመና ኣኽቢርካ ናብዚ ምስ ህዝብኻ እሂን ምሂን ክትብል ክትሳተፍ ብምምጻእካ፣ ብሽመይን ብሽም ምምሕዳርን ብሽም ኣድሚናትን ብሽም ተሳተፍቲ ሕድሪ ጀጋኑና እንቋዕ ደሓን መጻኻ እንዳበልና ኢና። ክብሮም ሓውና፣ ቀጻሊ ተደጋጋሚ እኮ ክትመጽእ ከለኻ ኣብዚ ሩም እዚ ድሕሪ ባይታኻ ኣላሊኻ ትኣቱ እሞ፣ ናይ ሎሚ ከዓ ብዝያዳ ብዙሓት ሰባት ዘይሰምዑ ድሕሪ ኣላሊኻ ናብዚ ክትመጽእ ሩም፣ ቃና ጸርፊ ከዓ እዚ ኣይፍቀድን እዩ። ሕድሪ ጀጋኑ ገድፈኩም እሞ ተኸባቢርና ብሕቶ፣ ብዝያዳ ኣብዚ ወገብሎ ናብኡ ክኣቱ እየ። እዚ መፍትሒ ብተወሳኒ ህግደፍ ውድባት ዝኾነ ንህግደፍ ምልከት ኮይኑ ይስምዓኒ። ብቶፒክ ናይ ሃገር ተኮይኑ ኣብኡ ጥራይ ንክሳተፉ ኣብዚ ሩም ዘፍቀድ ማለት እዩ። ክቡር ጋሻና፣ ድሕሪ ባይታኻ ድሕሪ ምልላይ እታ ሒዝካያ መፂኻ ዘለኻ ኣርእስቲ ንክትኣቱ ብክብሪ ዕድመካ ብቐዳምነት። ክቡር ጋሻና ክብሮም፣ ክብሮም። ኦኬ፣ ብሩኽ መዓልቲ። መጀመርያ ይስማዕ ከም ዘለኹ ከረጋግፅ ዝኾነ ምልክት ግበረለይ እሞ። ይስማዕ ኣለኹ። ኦኬ፣ መጀመርያ ብምሉእኩም፣ የማንኩም ጸጋምኩም ላዕለኹም ታሕትኹም፣ ኣሕዋት፣ ደቂ ሃገር፣ ገሊኹም ደቅና ትኾኑ maybe፣ ንብምሉእኩም ክቡርን ዕዙዝን ሃገራዊ ሰላምታ ይብጻሕኩም። ህግደፍ ካብ ቀጺለ ነዚ ሩም እዚ ምስ ኩሎም ምምሕዳራቱ ብጣዕሚ የቐንየለይ ይብል። ንኩልኩም ሰማዕቲ የቐንየለይ። ግዜ ኣጥፊኤ፣ ኣጋጣሚ ንእሽተይ ዘይተሓስበ ስራሕ ስለ ዝተፀዋዕኩ ደንጊርኩም እየ። ብጣዕሚ ቅሬታ። ሓድነትና ካብ ብጣዕሚ ብጣዕሚ የቐንየለይ። ብጣዕሚ ተመስግነኪ። እምበኣር ሽመይ ክብሮም ስባህቱ ወልደ ሚካኤል ይበሃል። ኣባል መካናይ 74 እየ። ቤት ትምህርቲ ሰውራ ዝዓበኹ፣ ካብኡ ከዓ ሓይልታት ውግእ ናብ ህዝባዊ ሰራዊት ተመዲበ ድሕሪ ምጽናሕ፣ ስጋዕ ናጽነት ቃልሰይ ዛዚመ እየ። ድሕሪ ናጽነት ከዓ፣ እቲ ዓርጎጽጎጽ ናይ 93 እስር ቤት ነይሩ። ካብኡ ከዓ ወፂአ ርፍትያ ተባሂለ። ድሕሪኡ ሃገር ኣብ ሓደጋ ወዲቓ ምስ ተባህለ እውን ከም ሰበይ ከቲተ ሃገራዊ ጉባኤ ፈጺመ፣ ዝወዳእኩ ሰብ እየ ማለት እዩ። ካብዚ ቀጺለ፣ ኣብ ናይ ብቐዳማይ ዝሓለፈ ዕላልና ምናልባት ከይተረዳኣኒ፣ ዝጎዳእክዎ ሰብ ተደኣሃልዩ ይቕሬታ። ንማንም ኤርትራ ወዲ ኢለ ሓስብ፣ ናይ ማንም ፖለቲካዊ ጸግዒ እውን ስለ ዘይብለይ ይትረፍ እንደላይ ፍትሒ ነቲ ኣባል ህግደፍ እውን ክጎድኦ ይደልን እየ። ምኽንያቱ ብዘይ ንሱ ተጎዲኡ ስለ ዘሎ። ስለዚ ኣብኡ ዘይነጸረ ሕቶ ተሃልዩ ክምልስ ድልው እየ። ንኹሉ ምስ ግዜና ማለት እዩ። ነዊሕ ክጸንሕ ኣይኮንኩን ሎሚ ኸማን ካብ 2 ሰዓት ንኔው ክኸይድ ናይ ሎም መዓልቲ ሒዘዮ መፅየ ዘለኹ መደብ ብሓፈሻ ቃልሲ ኣብ ኢትዮጵያ ምስ ደንበ ተቃውሞ እንታይ ይመስል እዩ። እዚ ክዛረብ ከለኹ ደጊመ ከረጋግፀልኩም ዝደሊ፣ እዚ ቃል እዚ ናተይ ናይ በይነይ ጥራይ ኣይኮነን። ኣብዚ ግዜ እዚ ናይ ብዙሓት ኤርትራውያን ደለይቲ ፍትሒ ኣመለኻኽታ እናኾነ ዝመፀ እዩ። ሽግርካ እንድሕሪ ዘይፈሊጥካ፣ ሽግርካ እንድሕሪ ዘየላሊኻ፣ ካብ ሽግር ክትወፅእ ስለ ዘይትኽእል፣ ሽግርና ንምልላይ ይሕግዝ ዝብል እምነት ስለ ዘለና ከዓ የቐምጦ ኣለኹ። ብመሰረቱ ህዝቢ ኤርትራ ኣብ ኣፍሪቃ ካብቶም ሓያል ጎንፂ ዘካየደ፣ ሓያል ናይ ቃልሲ ተመክሮ ዘለዎ ዝኣክል ዝመስል ይትረፍ ንዕኡ ሓድሽ ናይ ተመክሮ ክመሃር ንብዙሓት ሃገራትን ንብዙሓት ደለይቲ ፍትሒ ከም ህዝቢ ኤርትራ ዝኣመሰሉ ትምህርቲ ክኸውን ዝኽእል ብደም ናይ ጀጋኑ ኤርትራውያን ንልዕሊ 30 ዓመት ዝኸደ ሓያል ናይ ቃልሲ ተመክሮ ዘለዎ ህዝቢ እዩ። ልቓሕ ኣይድለ፣ ተመክሮ ኣየድልዮ ህዝቢ ኤርትራ። መጀመርያ እዚ ከረጋግፀልኩም ይደሊ፣ ምክንያቱ ክውንነት ንሱ ስለ ዘንብብ። ካብኡ ቀፂለ ምስ ኢትዮጵያውያን ብፍላይ ከዓ ምስ ተጋሩ ዝኾነ ቂም፣ ዝኾነ ፅልኢ፣ ዝኾነ ቅርሕንቲ ናይ ኣብ ፖለቲካ ኣፈላላይ እዩ። ንሶም እውን ድሕምሞም ኣይኮነን፣ ምክንያቱ ብኡ ዝመፁ ስለ ዝኾኑ በቲ ታሪክ እቲ እዮም መፂኦም። ኣብ ገድሊ እናሃለና ኣብ ድምፂ ሓፋሽ መደብ ፈነወ ነይሩ። ህዝባዊ ግንባር ኣብኡ ከለዉ እዮም ብርጅዋዊ ስርዓት እዩ ንህዝቢ ኤርትራ ቆንቁላ ሸሞ እዩ ዝብሉ ነይሮም ኣብ ኣዲስ ኣበባ ዜና። እዚ ናይ ፖለቲካ መርገፅ ስጋዕ ዝኾነ ምስኦም ምግርጫው ዝፈጥር እውን ኣይኮነን። ካብዚ ቀፂለ እምበኣር ነቲ ናይ ኢትዮጵያ ኩነታት ክሳዕ እቲ ኣነ ዝነበርኩሉን ክሳዕ እዚ ድሒረ ዝከታተሎን ብንፁር ከቐምጥ ይደሊ። መጀመርያ 2006 ናብ ኢትዮጵያ ክኣቱ ከለኹ ከምቲ ኣቐዲመ ዝበልኩኹም ናይ ስደት ባህጊ ኣይነበረንን። ምክንያቱ ኣብ ዓደይ ብእኹል ክነብር ዝኽእል ሰብ ስለ ዝነበርኩ ማለት እዩ። እቲ ኩነታት ምስ ከፍአን ንስደት ዘምራሕኩሉ ንምቅላስ ጥራይ እዩ። ንምቅላስ እዩ፣ ተቓሊስካ ዝኽእል ኣለዎ ካብ ዝብል ኣንፈት እዩ። ሽዑ ንኢትዮጵያ ተኣትዩ። ኣብ ኢትዮጵያ ካብ 2006 ክሳብ 2013 ፀኒሐ ማለት እዩ። ኣብዚ ዝፀናሕኩሉ ናይ ኢትዮጵያ ኣብ ናይ ኣርባን ሬፊጅ ናይ ከተማ ስደተኛ ብፍላይ ኣዲስ ኣበባ እዩ ዝቕመጥ። ክልተ ግዜያት በብክልተ ናይ ኣቦ ወንበር ናይ ኤርትራውያን ስደተኛ UNHCR ኣራ ዝተመረፅኩ ሰብ እየ ማለት እዩ። ንህዝበይ ኣብኡ እውን ኣገልጊለ እየ። ብዙሕ ሽግራት ብዛዕባኡ ክንዛረብ ኣይንኽእልን። ብዙሕ ሽግራት ንምፍታሕ እውን ብዙሕ ዋጋ ዝሓትት ነይሩ፣ ተኸፊሉ እዩ። እዚ ከምዚ ኢሉ ከሎ ግን እቲ ናይ ቃልሲ ኩነታት ብመሰረቱ መሰረታዊ መፍትሒ ንሱ ስለ ዝነበረ ኣብቲ ናይ ቃልሲ ዝነበረኒ ኣረኣእያ ወይ ከዓ ድልየት ባህጊ ከም ኩሉ እቲ ዝነጥፍ ዝነበረ ብኩሉ መዳዩ ክንፍትንን ክንፅዕርን ከለና ግዜ ዓስቢ ኣይሃበናን፣ ወዲእና ጥራይ ተሪፍና። እቲ ብመሰረቱ ከምኡ ዘኹኖ እቲ ፖለቲካዊ ኣሰላልፋ ፖለቲካዊ ሓይልታት ኤርትራ ንቃልሲ ፈቃደኛ ኣይኮነን። ንባዕሉ ኣተሓሕዛ ወያነ ወይ ከዓ ኣተሓሕዛ መንግስቲ ኢትዮጵያ ኣብ ቃልሲ ህዝቢ ኤርትራ ከዓ ኣይንፁርን እዩ። ንፁር ኣይኮነን ጥራይ ዘይኮነ ብመሰረቱ ንቃልሲ ኣብ ኢትዮጵያ ኮይንካ እውን ዘብቅዕ ኣብ ባይታ ክሰርሕ ዝኽእል ዝተረጋገፀ ሓቅነት ዘለዎ ከይዲ የለን። እዚ ክብል ከለኹ ንማንም ወገን ከፀልም ደልየ ኣይኮንኩን። ኣብ ዝፈልጦ ነገራት እየ ክዛረብ ማለት እዩ። ብመሰረቱ እቶም ዓበይቲ ጉዳያት ዝበሃሉ ጉዳይ ኤርትራ ኣብ ኢትዮጵያ ካብ 2006 ንደሓር ዝነበሩ ኣብ ብምልኦም ተሳቲፈ፣ ሃገራዊ ዋዕላ ተሳቲፈ እየ፣ ኮንፈረንስ ንሃገራዊ ዋዕላ ተሳቲፈ እየ። ንኮንፈረንስ ንምግባር ዝተኻየደ ወርክሾፕ ተሳቲፈ እየ። 63 ኤርትራውያን ምሁራት ኣብ ኢትዮጵያ መፂኦም ብዛዕባ ጉዳይ ሃገር ክዝትዩ ምስ መንግስቲ ኢትዮጵያ ኮፍ ኣብ ዝበሉሉ ኣብ ጊዮን ሆቴል ተሳቲፈ እየ። ብቐጥታ ምስ ጠቅላይ ሚኒስተር እውን ዝተገብረ፣ ጠቅላይ ሚኒስተር መለስ ዜናዊ ምስኡ ከይደ እየ፣ ተኻፊለ እየ ማለት እዩ። እቲ ናይ ደንበ ተቃውሞ ብሕፅር ዝበለን ብዘየዳኽምን ዘረባ ክንዛረብ፣ ነቲ ቃልሲ ዝብል መንፈስን ነቲ ዴሞክራሲ ዝብል መንፈስን ሒዞሞ ብምፅንሖም ኣነ እዚ ዘይበሃል ክብርን ናእዳን ከም ኣያታተይ ገሊኦም እውን ኣቦታተይን ክብርን ሞጎስን ይብፅሓዮም። መጀመርያ ህይወትን ስለ ዘባኽኑ ይብል። ካብኡ ቀፂለ ነቲ ሓይልታት እቲ ኣብ ኣሰላልፍኡ ክንሪኦ ከለና እዚ 37 ዝኸውን ሓይልታት ኣሰላልፍኡ ክንሪኦ ከለና ኣብ ሰለስተ እዩ ዝምቀል። ካብኡ ንላዕሊ ዝኸይድ የለን። ሓደ እቲ ሕቶ ብሄር ስጋዕ ምንፃል ዝብል እዩ። ሕቶ ብሄር ስጋዕ ምንፃል ዝብል ሓይልታት እዚ ብብሄራውያን ውድባትን ብዘይ ብሄራውያን ብሕብረ ብሄራውያን ውድባትን ዝሰለፈ ማለት እዩ። ንኣብነት እቲ ሕብረ ብሄራውያን ዘሎ ከም በዓል ሳግም ማለት እዩ። ከም በዓል ሳግም ዝኣመሰሉ ኩሉ ይሳተፎ፣ ግን ሕቶ ብሄር ስጋዕ ምንፃል ዝኣምን እዩ። ካብኡ ናይ ኩናማ፣ እቲ ናይ ዓፋር፣ እቲ ናይ ተወለድቲ ደቂ ሳሆ ዝኣመሰለ እቶም ትርንዕ ትርንዕ ዝበሉ ሓይልታት ድማ እዚኦም እዮም። እቲ ሓደ ሓይሊ እዚ እዩ። እቲ ካልኣይ ሓይሊ እቲ እስላማዊ ሓይሊ እዩ ማለት እዩ። እቲ እስላማዊ ሓይሊ ብመሰረቱ ኣብ እስላም ብዙሕ ፍልልይ ኣይንፈልጠሎም። ኣነ ምስ እስላም እየ ዓብየ፣ ምስ እስላም እየ ዓብየ፣ ብዙሕ ፍልልይ ኣይፈልጠሎም እየ። ግን ሓሙሽተ ሽዱሽተ ዝኾኑ ውድባት ናይ ምስልምና ኣለዉ። እንታይ መፈላለዮም መጠራነፊኦም እውን ክትፈልጥ ኣለካ። ግን ሓደ ግሩፖ እዩ እዚ። እቲ ሳልሳይ ግሩፖ እቲ ሕብረ ብሄራዊ ባህሊ፣ ሕብረ ብሄራዊ ምንቅስቃስ ኣብ ሕቶ ብሄር ስጋዕ ምንፃል ዘይኣምን ሓይልታት እዩ ማለት እዩ። እዚኦም ሰለስተ ሓይልታት እዮም ዘለዉ። ሰለስተ ሓይልታት እዚኦም ተደባሊቖም እዮም ዝነብሩ። ገሊኦም ኣብ ኪዳን ተጠርኒፎም ኣለዉ፣ ገሊኦም ከዓ ብብትና ኣለዉ ማለት እዩ። ኣብ ኪዳን ዘይተጠርነፉ። እቲ ኣብ ኪዳን ተጠርኒፉ ዘሎ 12 ድዩ? ብጭራሽ ብክራኸቡ ዘይክእሉ ሓይልታት እዩ ቆይሙ ዘሎ። ብክራኸቡ ዘይክእሉ ቁጠባዊ ፖሊሶም፣ ቁጠባዊ ኣይዲዮሎጂ ናቶም ክራኸቡ ዘይክእሉ ሓይልታት እዮም ኣብ ትሕቲ ኪዳን ተጠርኒፎም ዘለዉ። ስለ ዝኾነ ከዓ እዩ ኣብ ኪዳን ንባዕሉ ኣብቲ ጥርናፈ ምንም ዲሞክራሲያዊ ይኹን ኣካይዳ ክኸይድ ኣይክእልን እዩ። ኣብ ሕጊ ኣቐሚጥዎ እዩ። ኣብ ሕጊ ኣቐሚጥዎ እዩ። ዲሞክራሲያዊ ኣካይዳ ክኸይድ ከም ዘይክእል ብሕጊ ኣቐሚጥዎ እዩ። ብስምምዕ እዩ ዝብል። ካብዘን 11 ውድባት ሓንቲ መደብ ተዳውፅኦም ቀርኔሎስ እንድሕር ተቃዊሞ ኣይትትግበርን እያ። እቶም 10 ኣዚቖማ ከለዉ ብሰንኪ ሓደ ቀርኔሎስ ንኣብነት እየ ዝብል ዘለኹ፣ ኣነ ንቀርኔሎስ ፈልየ ክሃርም ኣይኮንኩን ወይ ሓደ ክሃርም ኢለ ኣይኮንኩን። ሓደ እንተ ደኣ ተቃዊሞ ብምሉኡ ጠጠው እዩ ዝብል። እዞም ሓይልታት እዚኦም ብምንም ዘይሳነዩን ዘይፋቐሩን እዮም። ብመሰረቱ ኣብ ውሽጦም ኣቲኻ ክትሪኦም ከለኻ ነንሕዶም ክዋናጀሉን ክፀራረፉን ዝውዕሉ ሓይልታት እዮም። ኣብ ትሕቲ ኪዳን ኣብ ሓንቲ ነገር ይጥርነፉ፣ ኣብ ሓንቲ ነገር ይጥርነፉ። ሚዛን ሓይሊ ስልጣን ናይ ደንበ ተቃውሞ ካብ ይውፅእ ኩሎም ይሰማምዑ። ንዝመፀ ሓይሊ ከዓ ይጭርግፉ፣ ንዝመፀ ሓይሊ ከዓ ይሃርሙ። ነቲ ምስኦም ክወድቕን ክትስእን ዝፀንሐ መቀያይምቱ ወይ ከዓ በቲ ሕዱር ሕማም ዝተበከለ ጥራይ ዘይኮነስ ነቲ ንእሽተይ ወለዶ ቃልሲ ዝደሊ ከይተረፈ ወቃዕቲ እዮም። ግንባር ገይሮም እዮም ዝሃርምዎ። ክስስን እውን ኣይደልዩን እዮም፣ ክዓቢ ኣይደልዩን እዮም። ምክንያቱ ብቐጥታ ሪኦሞ እዮም። እቲ መንእሰይ ናብተን ውድባት ኣብ ዝተሰለፈሉ ዝፈላለዮ ነገር ካልእ ወላ ሓንቲ የለን። ናይ ጥቕሚ ይኮነ ናይ ረብሓ ይኮነ፣ ብመሰረቱ እዕኑድ ዲሞክራሲ ክሃንፁ ከም ዘይክእሉ ምስ ኣረጋገፀ እዩ ካብኦም ዝሃድም። እዚ ሓይልታት እዚ ናይ ሓባር ወተሃደራዊ ክንፊ ንክገብር ብዙሕ ተለሚኑ፣ ብዙሕ ተለሚኑ ክገብር ኣይከኣለን። ክገብር ዘይክእለሉ ምክንያት ድሌት ጥራይ ኣይኮነን። ብመሰረቱ መዓልካ ሓደርካ ዘይብሎም ሓይልታት እዮም። ኣብ ሓደ ቤት ፅሕፈት ኮይኖም መዓልካ ሓደርካ ዘይበሃሉ ሰባት እዮም ኣብኡ ዘለዉ። ስለዚ እዚ ሓደ ሓይሊ እዚ እቲ ኣዝዩ ዝኸፍአ ገጽ ናይ ቃልስና እዩ። እቲ ኣዝዩ ዓንቃፊ ሓይሊ ዘሎ ንሱ እዩ። ክተሃራረም ዝውዕል ሓይሊ ንሱ እዩ። ኦኬ፣ ሓይልታት ብጎኒ ዘሎ ኣብ ቤት ፅሕፈቱ ኮይኑ ንሱ እውን ሕሜታ ክወፅእ ኣይክእልን እዩ። ኣብ ምጥርናፍ ዝበሃል ነገር ኣይሰማማዕን እዩ። ወላ እውን እንተተጠርነፈ ንኸይጥርነፍ ሓንቲ ዘይተሰማምዕ ነጥቢ ኣብ ፕሮግራሞም የቐምጡ። ክሰማምዑ ይክእሉን እዮም። እዚ ከምዚ ኢሉ እናኸደ ከሎ ብወገን ሓደ ነገር ክቐምጥ። ኢትዮጵያ ብፍላይ ህወሓት፣ ብፍላይ ህወሓት ኣብ ቃልሲ ናይዚ ክልተ ህዝብታት እዚ ህዝቢ ትግራይ ንብሄራዊ ወፅዕኡ ሓራ ንክወፅእ ኣካየዶ መሪር ቃልሲ። ካብ ዝገርመኩም እቲ ዝመረረን ዝኸፍአን ኣብዚ ኢትዮጵያ ንኤርትራ ጨሚር ወሲኽካ ኢትዮጵያ ዝበሃለሉ ዝነበረ እቲ ሕሰምን መከራን ዝፈሰሰ፣ ዝተገፍዐ፣ ዝተቐጥቀጠ፣ ዝተኣስረ፣ ብድኽነት፣ ብጥሜት፣ ብድንቁርና ትምህርቲ ዝተሃስየ ህዝቢ እንተዝሃልዩ ህዝቢ ትግራይ እዩ። ነዚ ህዝቢ እዚ ኣተሲኦም ቃልሲ ከልዕሉ ከለዉ እቲ ውረድን ደይበን ገዲፍካ ማለት እዩ መዋጥቕቲ መቃብርትን ተጋዳላይ ህዝባዊ ግንባር እዮም። ኣብ ብዙሕ ወሰንቲ ዓውደ ኩነታት ብሓንሳእ ዝኸዱ እዮም። ስለዚ እዞም ህዝቢ እዚኦም ወይ ከዓ እዚ ውድብ እዚ ንቃልሲ ህዝቢ ኤርትራ ኣነፂሩ ዝፈልጥ እሞ ኣብ በረኻ ከሎ ከዓ ንህዝባዊ ግንባር እናነቐፈ ኣብ ራድዮ ዝመፀ ሓይሊ እዩ። ህዝቢ ኤርትራ እዚ ሽግር እዚ ኣጋጢሙሉ ኣብ ዘሎ ግዜ ኣብ ምፍታሕ ሽግር ናይ ህዝቢ ኤርትራ ጣልቃ እኳ ተዘይኣተዉ ዓብዪ ኣበርክቶ ክገብሩ ታሪኻዊ ግዴታ ኣለዎም። ምኽንያቱ ታሪኻዊ ግዴታ ዝብል ዘለኹ ጎረቤት ሓደ፣ ካልኣይ እቲ ዝምድና ካብ ካልኦት ህዝብታት እቲ ዝቐረበን ዝተኣሳሰረ ምስ ህዝቢ፣ ብፍላይ ምስቲ ናይ ከበሳ ህዝቢ ከዓ ካልኣይ ነጥቢ። ሳልሳይ ብሓባር መቃብርቲ ስለ ሓርነት፣ ስለ ናጽነት ህዝብታት ዝኸዱ ህዝቢ ክሳዕ ዝኾኑ፣ እዚ ኣብ ማእከል ገይሮም ንህዝቢ ኤርትራ ቃልሱ ከቀላጥፍን ቃልሱ ክዕብን ለውጢ ከምጽእን ክሰርሑ ግድነት ነይርዎም። ብፐርሰንቴጅ ከቐምጦ እኳ ተዘይከኣልኩ ኣበርክቶኦም ግን ዕዙዝ ነይሩ። ኣብኡ የለውን፣ ኣብኡ የለውን ብጭራሽ። እቲ ምኽንያት ብብዙሕ መለክዒታት ክንሪኦ ንኽእል ኢና። ኣቐዲመ ነግረኩም ኣለኹ። ምናልባት ከምቲ ኣብ ኤርትራ ባር ተሓቢኡ ዝመጽ ጽርጋፊ ሓይሊ ኣብ ህወሓት ምስኡ ዝሰማማዕ ሓይሊ ክህሉ ናይ ግድን እዩ ዝብል መደምደምታ በጺሕና ንሕና። ሙሉእ ወያነ ኣይንብክልን ዘለና፣ ንሙሉእ ወያነ ኣይንነቅፍን ዘለና። ንሕና ንብል ወያነ እውን ነቲ ቃልሲ ህዝቢ ኤርትራ ይጎቱ፣ ኣብ ኣመራርሓ ናይ ወያነ ኣብ ቁልፊ ቦታ ዘለዉ፣ ኣብ ስልጣን ዘለዉ ነቲ ቃልሲ ይጎቱ ኣለዉ ኢልና ኢና ንኣምን። ምኽንያት ኣብዛ ዓለምና ቃልሲ ካብ ዘካየዱ፣ ብፍላይ ኣብ ኣፍሪቃ፣ ከም ህዝቢ ኤርትራ ዝኣመሰለ ህዝቢ ንቃልሲ ንለውጢ ድልውነቱ ዘረጋገጸ ወላ ሓደ የለን። ኣብ ሓጺር ግዜ ድሕሪ 2001 ካብ ታራ ወተሃደር ተተኳሳይ ናይ ከላሽን ክሳዕ መሃንድስ ቀባሪ ፈንጂ፣ ካብ መሃንድስ ቀባሪ ፈንጂ መድፍዕ ታንክን ረሻሽን ተኳስን ክኢላን፣ ኪኖዛ ሓሊፍካ ፓይሎት ናይ ውግእ ከይተረፈ፣ ኣዘዝቲ ቦጦሎንን ብርጌድን ከይተረፈ፣ ምኩር ሰራዊት ብውግእ ዝሓለፈ ከይተረፈ ኣብ ማእከል ኢትዮጵያ ኣጥለቕሊቑ። ነዚ ኣብ ምምእዛንን ነዚ ኣብ መገዱ ኣብ ምትሓዝን ኣክንዲ ዝነጥፉ ጸጥታ ናይ ወያነ ነዚ ሓይሊ እዚ ዲሞራላይዝ ገይሮሞ። ንኣብነት ብምሉእ ዝመጸ ተጋዳላይ ናይ ህዝባዊ ግንባር ቅድሚ ናብ ዩኤንኤስኣር ምእታዉ፣ ቅድሚ ምስ ውድባት ምርኻቡ፣ ቅድሚ ብጾቱ ምርኻቡ ስትሬት ተወሲዱ ኣብ ሆቴል እዩ ዝቕመጥ። ልዕሊ 10 ዝኾኑ ኣዘዝቲ ቦጦሎኒ ነይሮም። ኣደዳ ጫትን መስተን ኮይኖም ኣብታ ሆቴል። ካብኣ ድሕሪ ዓመት፣ ዓመትን ገለን ንዕመ በሉ፣ ገዛኹም ተኻሪኹም ንበሩ ኢሎም የውፅዎም። ኣብዚ ግዜ እዚ ዝዝረቦም ዘረባ፣ እዚ ውድባት እዚ ሓይሊ፣ እዚ ሓይልታት እዚ ለውጢ ኣይኮነን፣ ከምኡ ኢልኩም እዚኦም ኣይተባኸኑ እያ። ኣነ ከም ኣዛዚ ቦጦሎኒ እዚ ናይ ሆቴል ዕድል እዚ ኣይኣተኽዎን። ምኽንያት ዘይኣተኹሉ ኣነ ብቐጥታ ኣመጻጽኣይ ቁሩብ ፍልይነት ስለ ዝነበሮ ብቐጥታ ናብ ኢፒኤም ስለ ዝኣተኹ፣ ኣብ ኢፒኤም ምስ ኣተኹ ኢፒኤም ይጉርሕኒ ኣብ ሆቴል ከይትኣቱ። እዚ ክብል ከለኹ ኣመራርሓ ናይ ኢፒኤም ወይ ከዓ ላዕለዋይ ስልጣን ናይ ኢፒኤም ዘይኮነስ ኣብ ኢፒኤም ዘለዉ ተጋደልቲ ከይትድቅስ ኣብ ሆቴል፣ ሆቴል መረመሲኻ እዩ፣ ሆቴል መቕተሊኻ እዩ፣ ብጾትካ ተባሂለ። ኣብ ሆቴል ኣይኣተኹን፣ ሓርነተይ ኣረጋጊጸ ዝነብር ሰብ ኮይነ ማለት እዩ። ዝመሰለኒ መገዲ ይኸይድ። ኣክንዲ ኣወሃሂድካን ናበይ ገጹ ክኸይድ ከም ዘለዎ ኣንፈቱ ወዲብካን መሪሕ ኮይኑ ህዝቡ ክኽሕስ ኣክንዲ ምውዳብ፣ ኣክንዲ ምትብባዕ ናብዚ ዝብለኩም ዘሎ መገዲ ከይዱ ምስ ውድባት መዓልካ ሓደርካ የብሉን፣ ምስ ዝኾነ ሓይልታት ርክብ የብሉን። እታ ዝበርትዐት ዝኸድዋ እንዳ መስተ ኮይና ተሪፋ። ሕጂ መብዛሕትኦም ድሕሪ ክንዲ ድሕሪ ምርማስ ሞራሎም ድሕሪ ምውዳቕን ኣብ ጣልያን ሕጂ ከተልዕሎም ጀሚራ ኣላ ካብ ኢትዮጵያ ነዞም ሓለፍቲ እዚኦም ማለት እዩ። እዚ ኣብ ኣፍሪቃ ዕልዋ ካብ ዝኸዳ ለውጢ ካብ ዝገበራ ሃገራት ከምዚ ዓይነት ሓይሊ ዝረኸበት ጎረቤት ሃገር ብጀካ ኢትዮጵያ ካልእ ወላ ሓደ ሃገር የለን። ክትጥቀመሉ ኣይደለየትን። ብፍላይ ድሕሪ ዕረፍቲ መለስ እሞ ኸዓ ኣዝዩ ተበላሽዩ፣ ኣዝዩ ተማጃሊሑ ማለት እዩ። ንሱ ጥራይ ኣይኮነን። ኢትዮጵያ ሕጂ እውን ከነዕሪ ኢና እንተ ኢሎም ህዝቢ ኤርትራ ድሉው ስለ ዝኾነ ንኢሳያስ ንምውዳቕ ቀሊል ስለ ዝኸውን እዚ ሓበሬታ እዚ ክበጽሕ ከሎ ናብኦም ወይ ከዓ ናብ ክስማዕ ከሎ ክእርሙ እንተ ደኣ ክኢሎምን ከቢድ እዩ። ኣብ ሽመልባ ምንቅስቃስ ነይሩ። ተስፋ ትበሃል ማሕበር ነይራ። እዛ ተስፋ ትበሃል ማሕበር መጽሔት እያ ትገብር። ደረፍቲ ኣለዋ፣ ሙዚቀኛታት ኣለዋ። ሃገራዊ ምልዕዓል ጥራይ እያ ትገብር ነይራ። ነዛ ተስፋ ትበሃል ምንቅስቃስ፣ ነዛ ተስፋ ትበሃል ሓይሊ ምህራም ተሰሊፎም ቤት ጽሕፈት ናይ ስደተኛታት ካልኦት ሓይልታትን ንዓኣ ንምህራም ኣብ መጨረሻ ከዓ ሃሪሞማ እዮም። ኣብ ውሽጣ ሰባት እናተሰደዱ ማለት እዩ። ከምዚ ኢሎም ኣብ ሆቴል ከምዚ ኢሎም ይድቅሱ፣ ከምዚ ይበልዑ፣ ከም ሳሎን ገዚኦም፣ ከምዚ ባ ናብ ህዝቢ ከም ዝሰልኹ ጌርካ ንሳ ከም ዘይትሰርሕ ባዶ ከም ትኸውን ጌራ ብምልኦም ኣብዚ ቃልሲ ክኸውን ኣይክእልን እዩ ኣብ ዝብል መደምደምታ ምስ በጽሑ ኩሉ ነገር ምስኦም ምጥምማት እውን ገዲፎሞ። ብፍላይ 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 ጭሎ ዝበሃል ኣመራርሖም ዝነበረ ትብዓቱን ሓቅነቱን ኣብ ቤት ጽሕፈት ኣራዩ ንስኹምን ህግደፍን ፍልልይኩም ምርኣዩ ስኢነ ዝበለሉ ሰዓት ነይሩ እዩ። ካብ ህግደፍ ፈልየ ክሪአኩም ይጽግመኒ ኣሎ ዝበለሉ ሰዓት እቲ ቃልሲ ከምዚ ኢሉ ተጎዲኡ። ካልእ ኣብነታት ክኾነና ዝኽእል ብዝተረጋገጸ ብዝጨበጥናዮም ክንዛረብ ስለ ዘለና፣ ንሕና ካብ EPM ምስ ወጻእና ተጠሪፍና ኣብ ዝነበርናሉ ግዜ ኣብ ሽመልባ፣ ንሕና ኣብ ኣዲስ ኣበባ ኢና፣ ኣብ ሽመልባ ከዓ ናይ መንእሰያት ምንቅስቃስ ነይሩ። መንእሰያት ምንቅስቃስ ንምጥርናፍ ኣብ ሓደ ንምምጻእ ኣብ ዝግበር ነበረ ጻዕሪ፣ ከድናዮ ከድናዮ መጠረሻ ሽመልባ ወሪድና ኣብ ሽመልባ ምጥርናፍ ተገይሩ፣ ሰሚርና ማለት እዩ። ሓደ ሓደ ፍልልያት እኳ ተነበረ መሰረታዊ ነገር ኣይነበረን። ግርጭታት እኳ ተነበረ ኣብ መጠረሻ ኣዲስ ኣበባ እቶም ኣዲስ ኣበባ ዝነበርና ንኩሉ ነገራትና ከነማዕድና ኣዲስ ኣበባ ኣብ ዝመጻናሉ ግዜ ቤት ጽሕፈት ኣራ ነቶም እቲ ግርጭት ሕጂ ምሳይ ነይሩ። ኖ እዚ ክንከደሉ የብልናን በዚና ክንከይድ ዘለና ዝብል፣ ምክንያቱ እዚ ሰብ እዚ ኣባል ናይዚ ውድብ ስለ ዝኾነ ኣባል ናይ ውድብ ኮይኑ ካልኣይ ግዜ ኣብዚ ኣባል ክኸውን የብሉን በሃላ እየ ነይረ። ናብኡ እንድሕር ኣይምለስ እየ፣ ብጻይ መቃልስተይ ስለ ዝኾነ ሽሙ ምጥቃስ እውን ኣገዳስነት የብሉን። ኣብ ቤት ጽሕፈት ኣራ ትኸዱ ምስ ሳንቲም እንተ ደኣ ኣብዚ ምንቅስቃስ እዚ የእቲኹሞ ንሕና ንፈልጥ ኢና፣ ልኡኽ ናይ ህግደፍ ስለ ዝኾነ ፋሕ ከብለኩም እዩ። ኣብ ሰንዓፈሩም እንተኸዱ ከዓ ከመይ ጌርኩም ንሳንቲም ካብዚ ኣውፂእኩሞ? እዚ ጅግና ትማሊ ንዓኹም ንናጽነትኩም ዝተጋደለ ሕጂ ከዓ ላዕልን ትብል ታሕትን ዝብል ዘሎ ከምዚ ኣምስ ክትኮ ኣብ ሓደ መልሓስ። ኦኬ፣ እዚ እቶም ብጾት ኣነ ዘይፈልጦ ይመስሎም፣ ኣነ ይፈልጦ ነይረ፣ ምኽንያቱ ነይሩ ንከብየ ኣነ ምሶም ኣሕዋት ምስ ኩሎም እዚኣ ምስ ሰምዓኩ ብፍቕሪ ክወርድ እቲ ምስጢር ኣነ ተረዲኤ ኣለኹ። ምስ ኩሎም ብፍቕሪ ተወዲኤዮ። እቶም ኣብኡ ዘለዉ መጽእ ተፋንዮም እቲ ከኣ ምስኦም እውን ንደዋወል፣ ሰላም ንበሃል፣ ብዛዕባ ሃገርና ንዕልል። በታኒ መገዲ እዮም ከይዶም ኣብዚ። በታኒ መገዲ። ብመሰረቱ ዝደፍእሉ ዝደልይዎ ነገር እንተ ደኣ ሃልዩ ናይ ትግርኛ ሕቶ ብሄር ስጋዕ ምንጻል ዝኣምን ሓይሊ ምውጻእ እዩ። እንታይ ኸዓ ሕቆ ጎብዮ ኮይናቶ ትግርኛ ኸዓ ዘይቀርብ ልዕሊ 90% ትግርኛ ኸዓ ነዚኣ ኣይቀርባን እዩ። እዚኣ ስለ መጸት ትግርኛ ተወዲቡ ስለ ዘይከደ ምስ ትግርኛ ተፋጢጥካ ምንባር ኮይኑ ብሄራት እቲ መዝሙር ኮይኑ ሓደ ዓቢ ሽግር እቲ መንእሰይ እውን ብድሆ ዝኾኖ ነዚ በጣጢሱ ክወፅእ ይፍትን እዩ። ብዙሕ ግዜ ተዓንቂፉ ይወድቕ እዩ። ሰበ ስልጣን መፂኦም ካብ ኣዲስ ኣበባ ይረኽብዎ እዮም። ተሃሪሙ እዩ ዝወድቕ ንፅብሒቱ። ምስኦም ምስ ተራኸበ ንፅብሒቱ ተሃሪሙ ይወድቕ። እቲ ምስጢር ኣይትፈልጥን ኢኻ። ከምዚ እናተባህለ እንታይ እዮም ዝደልዩ ኢትዮጵያ ካብ ሓደ ነባር ተጋዳላይ ወይ ከዓ ካብ ሓደ ዝፈልጥ ሰብ? ኣብ ውሽጢ ዓዲ ዘለዉ ሰባት ርክብ ግበር፣ ምስኦም ከዓ ኣራኽበና። ሓደ ውድብ ኣሎ ብዕሊ ከምኡ ዝሰርሕ፣ ምስኡ ዝራኸቡ ሰባት ንፈልጦም ኩሎም ስቲ እንዳሃይ ኣትዮም ኣለዉ ብኤርትራ፣ ብምልኦም ተኣሲሮም ኣለዉ። ኣሽማቶም ጠቒስና ሰበብ ከይነምጽእ ኣይንተናኽፍን። ብምልኦም ምስኡ ዝራኸቡ ኣብ እስር ቤት እዮም ኣትዮም። ኣብ እስር ቤት ኣትዮም። ናይ ደቂ ሳሆ ኩነታት ናይ ደቂ ሳሆ ኩነታት ንርአ። ደቂ ሳሆ ክጅምሩ ከለዉ፣ በዓል ስዒድ ክጅምርዎ ከለዉ ኣብ ጎኖም ነርና፣ ኣጆኹም ንብል ነርና። ዓብዮም ኣብ መጠረሹ በዓል ስዒድ ሕጂ የለውን፣ ኣብ ኢትዮጵያ ሃዲሞም እዮም ጠፊኦም። እቲ ትኽክለኛ ኣመራርሓ ናይ ምንቅስቃስ ደቂ ሳሆ የለን። ምኽንያቱ እዚ ምሳኹም ዘራኽበና እታ ትሕግዙናን እታ በይታኹምን ኣነጺርና ኣቐሚጥና ኣብ ሃገርና እንሰርሖ ስራሕ ግን ንዓና ጥራይ ዝምልከት። ኣይትሕተቱና እንታይ ከም ንገብር ኣብ ውሽጢ ዓድና። ንሕና ኣብ ውሽጢ ዓድና ዝወደብናዮም ኣይንህበኩምን ኢና ሽም ዝርዝር። ሓይሊን ኣዘንጊዕና ነናይ ንሃርም ኣይንነግረኩምን ኢና። እዚ ስርሒት መገዲ እዚ ምስ ከዱ እዮም ኣብ ልዕሊ በዓል ስዒድ ሃደን ኮይኑ ማለት እዩ። በዓል ስዒድ ሃዲሞም ኣብ ኡጋንዳ ከይዶም፣ ቡቢሎም ኣይ ቲንክ ኣውሮጳ ገለ ኣትዩሉ እዩ። እቲ ቆልዓ መንእሰይ ንእሽቶ እዩ። ሌሕ ኣዝዩ ፍቱው ቁኑዕ ሰብ እዩ ነይሩ። ንቃልሲ ዝኸውን ከዓ ካብ ዜሮ ካብ ጉስነት መፂኡ እዩ። ኣብ ሽመልባ ተማሂሩስ ቋንቋ እንግሊዝ ዝዛረብ ኮይኑ ነቲ ኣብኡ ዝነበረ ሰብ እዩ። ንኩሉ ነገር ካብ ሳይንስ ዝሕዝ ሰብ እዩ። ዕቱብ ዝነበረ ቆልዓ እዩ። ብዙሕ ክኸይድ ዝኽእል ዝነበረ ቆልዓ እዩ። እቲ ኣመራርሓ ብኢደ ዋኒንኩም ከምዚ ጌርካ ክሰሶ ክሰሶ ኢሎም ተሃሪሙ ጠጠው ኢሉ ማለት እዩ። እቲ ምንቅስቃስ ወላ ሓንቲ ክገብር ኣይክእልን እዩ። ሕጂ ፓራላይዝ እዩ። ሓንቲ ክገብሮ ዝኽእል ነገር የለን። ኣብዚ ቀፂልና መረጋገፂታት ገለ ከነምፅእ ንኮንፈረንስ ናይ ንዋዕላ ናይ ሃገራዊ ጉባኤ ሃገራዊ ባይቶ ንምቋም ኣብ ዝተኻየድናሉ ግዜ ኣርባዕተ ካብ ሽመልባ ዝመፃና ነርና ተወኪልና። እዚ ናይ ኪዳን ፈፃሚ ባይቶ ተኣኪቡ እዞም ኣርባዕተ ሰባት እዚኦም ኣብዚ ዋዕላ እዚ ክኣትዉ የብሎምን ኢሉ ውሳኔ ኣሕሊፉ። እዚ ከዓ ንዓና ብድሮ ተነጊርና። ንሕና ከነስምዖም ከም ዘይንኽእል ንፈልጥ ኢና። ንሕና ንመንግስቲ ኢትዮጵያ ነጊርና። መንግስቲ ኢትዮጵያ ነጊርና ከምዚኣ ከምዚኣ ይብል ኣለዎ። መን ኣፍቀድትን እተውትን ከልከልትን ገይርዎም? ፀኢልኩም ጥራይ ኣኼባኹም እተው ኢልና ረጋግፅ ማለት። ካብዚ ቀፂልና ኣብ ኣርባዕተ ገዘፍቲ ሰላማዊ ሰልፍታት ኣካይድና ነርና ኣብ ኢትዮጵያ። ኣርባዕተ ገዘፍቲ ሰላማዊ ሰልፍታት እዚኦም ብዕዉት ኣብ ዝወፅሉ ግዜ ንሕና እዚ ደንበ ተቃውሞ ነዚ ዝተገብረ ሰላማዊ ሰልፊ ክሰልብን ኣብ መንጎናን ብዙሕ ምስሕሓብ ኮይኑ ድሓን ሱቕ መበሉ መገዲ ኣለና ንሕና ኢሎም ስቕ ዘበልዎም ነቶም ውድባት ንዓና ይሰምዑናን ኢትዮጵያ እዮም ማለት እዩ። ስለዚ ምድንጋር ብዙሕ ክህሉ የብሉን፣ ምትላል ብዙሕ ክህሉ የብሉን። ኣብ ናይ ስመር ደብረ ዘይቲ ኣኼባ ነርኩም ተደኣ ኮይንኩም መፅአ ነይረ ኣነ ስዒድን ዝኣክል ሓበሬታ ሂብናኩም ኢና። እቲ ውድባት ኣብዚ ዘይኮነስ ኣብኡ ሓሳዊ ውድባት እዩ፣ ሓይሊ የብሉን፣ ወላ ሓንቲ ተዋጋኢ ሰራዊት የብሉን። እቶም ሰራዊት ኣለዎም ዝበሃሉ ኩናማን ዓፋርን እዮም። ብምጡን ደረጃ ከዓ ሃገራዊ ድሕነት ኣለዎ። ካልእ ሓይሊ የብሉን፣ ሓሶት እዩ። እዚኦም ኣብ ገዛ ኮፍ ኮፍ ዝበሉ ሓሙሽተ ሰብ ሽዱሽተ ሰብ ካብ ደገ ዝቕልቦም ኣብዚኣ ከዓ መቃለሲ ኢሉ ዝህቦም ሰንዓፈሮም ዝበልዑ ትሰትዩ እንተዘይኮይኑ ለውጢ ዘምፅኡ ኣይኮነን። ብመሰረቱ እቲ ውድባት ለውጢ ንኸምፅእ እውን ዓቕሚ ይኹን ብቕዓት ከም ዘይብሉ ኢትዮጵያ እናፈለጠ ኣክንዲ ነቲ መንእሰይ 10 ግዜ ዝንቀሳቐስን ዝወፅእን ንኣብነት ስምረት ምስ ሕፅረታቱ እናፀረቡ ሕፅረታቱ እናመኸሩ ምስ ዓበይቲ ኤርትራ ረኸቡ መገዲ ክምርሽ ዝግብኦ ማእከሉ መንእሰይ ስለ ዝነበረ ኣብ ስምረት ዝኣተወ ሕንፍሽፍሽ ቀዳማይ ተሓታቲ ብኡ ፀጥታ ናይ ወያነ እዮም። ኣብ ዝገርመኩም ካብዚ ክልተ ሰብ ከይዶም ቀረባ ግዜ እዚ ናይ ስምረት ሓይልስ ክንረኽቦ ደሊና ኢሎሞም። ስምረት እዚ ቆልዓ፣ እዚ ቀይሕ ቆልዓ፣ እዚ ወዲ ፅባሕ ዲኹም ደሊኹም? ውዑይ እንዲ ኮይኑ፣ ስምዒታዊ ኢሎሞም። ረአዩ ኣቀታትላ። ውድብ ሙሉእ ንዝመርሕ መቃልስትኻ ካብ ጠንጢንዎ ኮይዱ። ማዕረ ክንደይ ኣነኣኢሶም እዮም ኣውሪዶም ዝዛረብዎ ዘሎ። ክብሪ እንተ ደኣ ስኢኑ ሓደ ሰብ ኩሉ ግዜ ህሩም እዩ። ዝና ናይ ሰባት ከመይ ገይሮም ይሃብዎን ከመይ ገይሮም ኣውድቕዎን ይፈልጡ እዮም። ስለዚ እቲ ኩነታት ኣብ ኢትዮጵያ እዚ ይመስል። ኣብ ገለ ነገር ከዓ ዝረአ ስጉምቲ ትርኢ። ንኣብነት፣ ሃገራዊ ዋዕላ ክንሳተፍ ክንኣቱ ከለናስ ልዕሊ 75 ካብ ሚእቲ ኣብቲ ኦርኒ ተመዝጊቡ ዝነበረ ምስልምና እዩ። ምስልምና እዩ ተመዝጊቡ። እዚ ምስ ረኣይዎ ሰንዓፈሮም ሰንቢዶም። እንታይ እዚ? ዋ፣ ማጆሪቲ ክርስትያን እዩ። መሰል ናይ ኩሉ ማዕረ ግበርዎ። ዋ፣ ኢሎም ነቲ ቁፅሪ ዘትረፍዎ ሰንዓፈሮም እዮም ፅቡቅ ስጉምቲ ወሲዶም። ምዕሩይ ኮይኑ ናብቲ ጉባኤ ገይሮሞ ነቲ ሰብ። ሃገራዊ ዋዕላ ተወዲኡ ምስ መፀ ናይ ግንባር ሃገራዊ ድሕነት እስላማይ እዩ ኣመራርሑ። ነዚ እስላማይ ወይ ከዓ ንግንባር ሃገራዊ ድሕነት፣ ሃገራዊ ውድብ እዩ ሃገራዊ ድሕነት፣ ብጣዕሚ ሃገራዊ ባህርያት ዘለዎ እዩ። ንሃገራዊ ድሕነት ምህራም ነቲ ሃገራዊ ባይቶ ካብ ምሕጋዙ እዮም ተቆጢቦም ጠጠው ኢሎም። ቤት ፅሕፈት ድሕሪ ክንደይ መከራ እዩ ረኪቡ። ሓንቲ ክሰርሕ ከም ዘይክእል ከዓ ኮይኑ ፓራላይዝ ኮይኑ ናይ ሓባር ወተሃደራዊ ክንፊ ክነውፅእ ኣብዚ ክፀቕጢ ክገብሩ ነይርዎም። እንተዘይኮነ ብኸመይ ፈሪሱ ብኸመይ ተሃኒፁ በዓል መን እዮም ሕጂ ኣብ ቅድሚት ዘለዉ? ብጣዕሚ ዘገርም ተዋስኦ እዩ ዘሎ ኣብቲ ዓዲ። ብጣዕሚ ዝገርም ተዋስኦ እዩ ዘሎ። ብጣዕሚ ዝገርም ተዋስኦ እዩ ዘሎ። ኢማጅን ሕሰብዎ፣ እዚ ኩሉ ኤርትራዊ ንእስራኤል ኣትዩ ዘሎ ደላላ ናቱ ተጋሩ እዮም። ግዜ ምስ ናይ ፀጥታ ምትእስሳር ኣሎ። ንሱ ኣብ ደቡብ ሱዳን ደርብዮ መፁ ዘሎ። እዚ ወያነ ምክንያቱ እዚ ኩሉ ኣደዳ ወሪዱ ዘሎ ኣይምወደን ሓደ። ብኻልኣይ ተሓታቲ እቲ ውድባት እዩ። እቲ ውድባት ነዚ ኣብ ማዓስከራት ዘሎ ስደተኛ ናይ ኣባልነት ካርድ ብ1500 ብር ይሸጠሉ። ካብ ሽረ ስጋዕ ማይ ኩሕሊ ኣብ ናይ ፖሊስ ናይተን ከተማታት ፖሊስ ዝሓዝዎ ካርድታት ጥራይ ካብቲ ስደተኛ ዝሓዝዎ ጥራይ ኣርባዕተ ሓሙሽተ ሳንጣ ነይሩ። እዚ ኣብ ኣኼባ ናይ ግዮን ንመራሕቲ ውድባት ቃል ብቃሉ ተነጊርናሎም። ላዕለዋይ ኣዛዚ ናይ ድህንነት ዝነበረ ኢሳያስ ወልደገርግስ እዚ ንፈልጦ ኢና፣ ሓቂ ናበይ ከተብሉ ኢልዎም። እዚ ዝውድባት እዚ ከዓ እዚ ዝውድባት እዚ ንሓደ ክሃርሙ ተደልዮም ይሰማምዑ፣ ምስ ሃረምዎ ይፈላለዩ። ካብ ዝገርመኩም ዝኸሓነ ፅልኢ ከዓ ኣብ ገዝኦም ትሰምዖ። ትማሊ ወያነ ምስ ሻዕብያ ኮይኑ ኣጥፊእና ጥራይ ንኢሳያስ ንእለዮ እሞ ነዚኦም ከነርክበሎም ብሎ። እዚኦም እውን ናብ ካልእ ውግእ ሒዞምና ዝኸዱ ሓይልታት ኣለዉ ማለት እዩ። ስለዚ እዚ ቃልሲ እዚ፣ እዚ ክዛረብ ከለኹ ንሓደ ክውንጅልን ንሓደ ከፀባብቕን ኢለ ኣይኮንኩን። ኣብዚ ምውንጃልን ምፅብባቕን ኣይኮነን። We are talking politics። ፖለቲካ እየ ዝዛረብ ዘለኹ። ህሉው ኩነታት ዓዲ እየ ዝዛረብ ዘለኹ። እዚ ክዛረብ ከለኹ ኣንፈተይ ፈሊጠ እየ ዝዛረብ ዘለኹ። ናበይ ገፀይ ክኸይድ ከም ዘለኒ ወይ ናበይ ገፅና ክንከይድ ከም ዘለና ፈሊጠ እየ ዝዛረብ ዘለኹ። እዚ ቃልሲ ኣብ ኢትዮጵያ ዘሎ ብመሰረቱ ብእውጅ ደረጃ ክዕረየሉ ዝኽእል መገዲ ዘይተረኺቡ ቃልሲ ኣብ ኢትዮጵያ ክቕፅል ኢልካ ምሕሳብ ሕልሚ ደርሆ እዩ። ኢሳያስ 2013 ክወድቕ ነይርዎ። እቲ ኣብ ሽመልባ ዝነበረ ሰብ እኹል ነይሩ። ሓንቲ ጥይት ምትኳስ ጥራይ ተድልዮ ነይራ። ኣየተኩስን እዩ ወያነ፣ ኣየተኩስን እዩ፣ ኣየሕልፍን እዩ ወያነ። መን እዩ ሰንዓፈሮም? ሰንዓፈሮም ሲ መን እዩ? ኢማጅን ሕሰብዎ፣ ሰንዓፈሮም ሲ መን እዩ ኢልና እንተሓተትና፣ ሰንዓፈሮም ኣብ መንጎ ሱዳንን ኢትዮጵያን የመንን ዝነበረ ውዕል እዩ። ንሕና ኣብ ኢትዮጵያ ምስ ሱዳንን ደንበ ተቃውሞ ተፈላልዩ ዘሎ ግዜ ሰንዓፈሮም ዝብል ቤት ፅሕፈት ከመሓድሮ ወይ ከዓኒ ጉዳይና ዝርኢ ኮይና ብቐጥታ ኢህኣዴግ እዩ ምስቲ ናይ ደንበ ተቃውሞ፣ መንግስቲ ኢትዮጵያ እዩ ምስቲ ናይ ደንበ ተቃውሞ ክራኸብን ክዛረብን ዝግብኦ። ኤቭሪ ናይ ሰንዓፈሮም ሓለፍቲ ተጋሩ እዮም፣ ኣስሊጦም ኣይፈልጡን እዮም። ህዝበይ ኣነ እየ ዝፈልጦ። ልዕለይ ትግራዋይ ኣይፈልጦን እዩ። ትግራዋይ ንዓይ ኣይውስነለይን እዩ። ብኸመይ ክቃለስ ከም ዘለኒ ከም ህዝቢ ኣይነግረንን እዩ። ሕቶ ብሄር ድና ስርዓተ ቁጠባና ክንከውን ወይስ ካልእ ፌደራላዊ መልክዕ ድና ክንሕዝ ንዓና እዩ ዝግደፍ። ንዓና እዩ ዝግደፍ። ኣይ ጤልን ወድምን ኾኑ ፖለቲካዊ ሓይልታት ዓፋር ኩናማን ጎይቶት እዮም፣ ዝደለይዎ ዝገብሩ እዮም። እቶም ሓይልታት የለውን። ኩሎም ከዓ ደረጃ ኣለዎም። እቲ ዕላማን ክህረም ዘለዎን ግን ብንጹር የቐምጠልኩም ኣለኹ። ግንባር ሃገራዊ ድሕነት ኩሉ ግዜ ዕላማን ክህረም ዘለዎ። ምክንያቱ እቲ ኣብ ውሽጢ ዘሎ ዘይዲሞክራሲያዊ ኣሰራርሓ ገዲፍካ ብምጡን ደረጃ ግንባር ሃገራዊ ድሕነት ሃገራዊ ባህሪ ነይርዎ። ንግንባር ሃገራዊ ድሕነት ዝወዳደር ሓይሊ ኣብ ኢትዮጵያ ብፍጹም የለን። ሃገራዊ ባህሪ ኣለዎ። ስለዚ ኣብ ኢትዮጵያ ዘሎ ኩነታት እዚ እዩ። ብኸመይ እዩ እዚ ዕግርግር እዚ ዝመጻና ዘሎ ኢልካ ኣብ ውሽጢ ኢትዮጵያ ኣብ ዝነበርካሉ ኣብቲ ዛተ ናይ ልቦም ዝዛረቡ ሰባት እውን ትረክብ ኢኻ። ኣሕሊፍካ ክትህቦም ትኽእል። ኣጻዕድዮም እዮም ተዛሪቦም፣ ንክብሮም ኣይትድከም። በዝን በትን ኢኹም ትህረሙ ዘለኹም። ሽግር ኣሎ። ኣነ ኣብ ውሽጡ ኣብ ጉዳይ ኤርትራ ሽግር ዘለዎም ሰባት ኣለዉ። እንታይ ከ ክጽበ ኣነ? እንተ ደኣ ጀማይካ ንኢሳያስ ወዲ ሓትንኡ ኮይኑ፣ እንተ ደኣ ኣቶ ስብሓት ነጋ ሰበይቱ ወዲ ኤፍሬም፣ ሓፍቲ ወዲ ኤፍሬም እንተኾይና፣ ናይ ኢሳያስ ጸሓፊት ሓፍቲ ስብሓት ነጋ እንተኾይና፣ ኣብ ሃገረይ ዘሎ ቁጠባ መራሒ ናይ ባጀትን ናይ ፋይናንስን ሓላፊ ገባርን ሓዳግን ሓጎስ ክሻ እንተኾይኑ፣ ብምንታይ መለክዒ እየ ኣነ ነዚ ነገር ብቐሊል ገይረ ክኽርዮ? ንሱ ጥራይ ኣይኮነን። ስዒቡ ደድሕረይ ዝመጽእ ሰብ ኣሎ ናብዚ ገዛ። ደድሕረይ ዝመጽእ ኣሎ። ኣብሪሞ ንዓብ ኣለኹ፣ ቴሌፎን ሒዘ ኮይነ እየ ንዓቡ። ኦኬ፣ ቴሌፎን ተደዊሉኒ ጸኒሐ፣ ሶሪ። ዓው ኢሉ እኳ እዩ። ተመሊስኩም ኣንብብዎ ናይ ስብሓት ነጋ ዘውፅኦም ዘረባታት። ዓው ኢሉ እኳ እዩ ስብሓት ነጋ ነዚ ትምክሕተኛ ህዝቢ እዚ ትምክሕቱ ስጋዕ ዘውፅእ ክንረግፆ ኢና እኳ እዩ። ትዕቢትን ትምክሕትን ካብ ካልእ ከባቢ ናይዚ ኣፍሪቃ ዝተፈለየ ዘይምዃኑ ከነረጋግፀሉ ኢና እዩ። ኦኬ። ስለዚ ኣነ እንታይ በሃላይ፣ ዕረይ ዝመፁ ሰባት ኣለዉ። ብሪጋ እዩ ተታሒዙ ዘሎ እዚ ጉዳይ፣ ክንሰርሓሉ ዝፀናሕና ስለ ዝኾነ። ኣቐዲሙ ግን ክመፅእ ዝኽእል መን እዩ? ቀስ ኢልና ክንሪኦ ኢና። እቲ ምስዚ ጉዳይ ዝተኣሳሰር፣ ብፍላይ ኣብ ግንባራት ኤርትራ፣ ብፍላይ ከዓ ብምዕራብ ወገን፣ እቲ ሰለስተ ግዜ ብዘይጠቅም ሓይሊ ፈርከሽከሽ ዝበለ ስዕረት ዘጋጠሞ ሓይልታት እንታይ እዩ ነይሩ ተንኮሉ ክንሪኦ ንኽእል ኢና፣ ኩሉ ከነተኣስ ንኽእል ኢና። ስለዚ ብወገይ እዚ ይመስል እሞ ኣብ ናይ ኢትዮጵያ ተመክሮይ ክጎድለኒ እዩ። ኣብ ሕቶታትኩም ኣትየ ከነጽሮ ይኽእል ይኸውን እንሻላህ። እዚ ክብለኩም ከለኹ ግን ካብ ክፋእ፣ ካብ ጽልኢ፣ ካብ ቅርሕንቲ ዝኸደ ነገር የብለይን። ብስውኣት ብጾተይ ምሒለ እየ ዝዛረብ ዘለኹ። ንሃገረይን ንረብሓ ህዝበይን ክብል ግን እዚ ዝፈልጥ ህዝቢ፣ እዚ ዝፈልጥ ኣመራርሓ እናሃለዎ ከሎ፣ ኣነ ተራ ሰብ እየ። ነዚ ክፍንዎ ከለኹ ህይወተይ ዋጋ ክትከፍል ከም ዘለዋ ፈሊጠ ምዃነይ ከረጋግጸልኩም ደሊ። ምክንያቱ ኩሉ ግዜ ድቃስ ዝኸልእ ሕድሪ ናይ ጀጋኑ። ናብ ሕቶታትኩም ዙለይ 1 ሰዓት ክጸንሕ እየ ምሳኹም። ንእሽተይ ጉዳይ ዕንቅፋት ረኺበ ስጋዕ ሽዑ ምሳኹም ኣለኹም። 1 ሰዓት ልክዕ ኣለኹ ምሳኹም። ሕቶታትኩም ኣብ ዘይጠቅም ናይ ውድብ ክስቶ፣ ናይ ውድብ ክስቶ ዘይኮነስ መሰረታዊ የዕኑድ ነቲ ቃልሲ ዓንቂፉ ሒዝዎ ዘሎ እንታይ ምዃኑ ከነጽር ዝኽእል እንተኾነ ዝሓሸ እዩ። ድሌትናን ባህግናን ከኣ ንሕና እንሰርሓሉ ወይ ከኣ እንኸዶ ዘለናን ከም ህዝቢ ሓርነት ንምርካብ ናበይ ገጽና ኢና ክንከይድ፣ ሓርነትና ክንቃለሰሉ ንኽእል። ካብ ጎረቤትካ ሓሊፍካ ትኸዶ የለን እሞ ኣብ ጎረቤትና ካብ ዘይቀንዓና እንታይ ምናልባት ሱዳን እንተፈቐደትሲ ኣይሸበሸብ ኣብ ሱዳን ጥጡሕ ባይታ እንተተፈቕደ ሕጂ እውን ኣደዳ ዕንክሊል ከይኸውን ከም ህዝቢ ሓሲብናን ቆጺርናን ክንጸንሕ እሞ ክንገብሮ ዝግብኣና ክንገብር ክንክእል ክሕግዘና ካብ ሕጂ ክንዛረበሉ ስለ ዘለና እዩ። የቐንየለይ። ኦኬ፣ ቴንክ ዩ ክብሮም፣ ክቡር ሓውና። ዌብካም ተኸፊታትካ ኣላ መስለኒ። ኣጽሃ ጽቡቕ ነይሩ። ኦ፣ ዌብካም ተኸፊታትካ ኣላ ከባሪ። ሬድ ሂብ ክእለይ ኣሎ ደሓን ዕጓሓት። ኣበይ ከሎ እስኪ ሬድ ሃቦ በሎ እስካ። ኦኬ፣ ኣሊዋ ኣሎ፣ ኣሊዋ ኣሎ ደሓን። ኣሊዋ ኣሎ። ኦኬ፣ ሕራይ። ኣለኻ ዶ እስከ ሓደ ሓደ ግበር መጺኡ ድዩ? ክብሮም ኣለኻ? ኦኬ፣ መጺኡ ኣሎ። ክብሮም ኣሎ፣ ኣሎ፣ ያ። ሕራይ፣ ቀዳመይቲ ሕቶ። ኣብ 2013 ሲ ኢሳያስ ኣፈወርቂ ምወደቐ ነይሩ በተን ውድባት ድብል ሰሚዐልካ ነይረ እሞኒ፣ ወያነ ስለ ዘየተባብዑ እዩ ኩሉ እዚታት። መንግስቲ ኢትዮጵያስ ምትእትታው ኣለዎ ዶ ትብል ምስቲ መንግስቲ ኤርትራ? ካልኣይ ውድባት ኣለዋ ኣብኡ ብሃይማኖት ድየን ብኣውራጃ ገለ ተጠርነፋ ኢልካ እሞኒ ነዚአን ከኒ ንክውደባን ንክጥርነፋን እቲ ስርዓት ወያነ ድዩ ኣተባቢዕዎ ናብ ጥርናፈ ንክገብራ ዋላ ካልእ? እዚአን ክልተ ሕቶ መመልሰለይ፣ ድሓር ኣብ ህዝቢ ክትሓትት ፍቓድ ክበካ። ድጀን ኣባኻትኩም ሩም ጋሻ መፂኒ ስለዚ። ኦኬ፣ ታንክስ ማስተር። ኣነ 2013 ኢሳያስ ምወደቐ ነይሩ፣ መጀመርያ ዘብለኒ ዘሎ ኩነታት እንታይ እዩ? ሓይሊ ተዳልዩ ነይሩ እዩ ሽመልባ። እዚ ሓይሊ እዚ ብጀካ ብረት ምሃብ ካልእ ወላ ሓንቲ ዘየድልዮ እዩ። ድሉው እዩ፣ ድሉው እዩ። ጽምኢ ምስ ጽልኢ ናይ ክቃለስ ይጎይ ነይሩ። ዝኽእል ፈቲኑ ኢትዮጵያ በታትንዎ። ሓደ እተን ኣብ ኢትዮጵያ ዘለዋ ኣውራጃዊ ውድባት ኣይበልኩን። ከምኡ እንተኢለ ተጋግየ ማለት እዩ። ብሄራዊ ውድባት እየ ዝብል፣ ሃይማኖታውን ብሄራዊ ውድባት እየ ዝብል ዘለኹ። ብመሰረቱ እንታይ እዩ ስርዓት ቁጠባ ናይ ኢትዮጵያ ኣብ ሕቶ ብሄር ስጋዕ ምንጻል ማእከል ዝገበረ እዩ። ጎረቤት ሃገሩ ከምኡ ክኾነሉ እዩ ዝደሊ። ዝኾነ ስርዓት ጎረቤቱ ከም ናቱ ስርዓተ ቁጠባ ክኾነሉ እዩ ዝደሊ። ሓደ እቲ ውድባት እዚ ሕቶ ብሄር ስጋዕ ምንጻል ኣብ ኢትዮጵያ ይሰሲኑ። ናይ ብሌን ውድብ ከተደሊኻ ደቂቕ ኣይወዘልካን ይፍቀደካ እዩ። ነዚ ሕብረ ብሄራዊ ውድባት ግን ተገዳስነት የብሎምን። እቲ ሓይሊ ከዓ እሱ እዩ። ኩናማ እንታይ እዮም ክገብሮ ንህዝቢ ንሰራዊት ኤርትራ? ዓፋር እንታይ ክገብርዎ እዮም ንሰራዊት ኤርትራ? ይስማዕ እዩ ዘረባታት ወፂኡ ክሳዕ ክንፀል ኢና ዝብል ዘረባ፣ ናይ ብፍላይ ብደቂ ዓፋር፣ እዚ ኣብ ኤርትራ ክኸውን ኣይክእልን እዩ። እዚ ኣብ ኤርትራ ክኸውን ኣይክእልን እዩ። ምክንያቱ ልዕሊ ኩሉ እቲ ማጆሪቲ ትግረን ትግርኛን ኣይተቀበሎን ኣሎ። ነዚ ትግረን ትግርኛን ከዓ ባይታ የለን መቃለሲ ዕፁው እዩ። ወላ እንተ ውድብ ንሽሙ እንተቆምካ ኣይተዓብን ኢኻ። መገዲ የለን። እቲ መገዲ መቃለሲ ባይታ ዝበሃል የለን። ወላ ውድብ እንተተፈጥረ ረእይዎ እንዶ ባዕልኹም ዘርከብኩምሉ እንዶ ረእይዎ ባዕልኹም። ወዲ ፅባህ እኮ ብረት ሓቲቱ እዩ። ወዲ ፅባህ እኮ ማለት ሕጂ ብወዲ ፅባህ ስምረት ማለት ብረት ሓቲቱ እዩ። ብረት ተኸኢሉ እዩ። ንግንባር ሃገራዊ ድሕነት ሓቲትዎ ብረት። ብረት ኣዕጥቑና ንስኹም ኢልዎም። ግንባር ሃገራዊ ድሕነት ኣንታ ወድና ምሃብናካ ነርና ዕጥቂ ግን ምስዞም ዓዲ ከዓ ክንበኣስ ኢና መሊስና ናብ ዝገደደ ክንኣቱ ኢና ኢሎም። እንታይ ማለት እዩ? እዚ ዝወፀ ምስጢር እዩ ሕጂ። ስለዚ ኣብቲ ፅልዋ ናይታ ትነብረላ ዘለኻ ዓዲ ፅልዋ ዓቢ ኣበርክቶ እዩ ዘሎ። ሱዳን ክሰጎም ከላ እቲ ቃልሲ እኮ ረእዮ ብሱዳን ተፀልዩ ማለት እዩ። ኢትዮጵያ ከዓ ነዚ ቃልሲ ሓንጎፋይ ኢሎም እንተዝቕበልዎ እሞ ከዓ ከም ወያነ ኢሳያስ ዝብለኪ ወላ ሕጂ ዝብለኪ ካብ 6 ወርሒ ዝሓልፍ ዕምሪ የብሉን። ሓደ በጠሎኒ ከይዱ እንተዝትኩሰሉ ሰራዊት ኤርትራ ብናፃ እንተዝንቀሳቐስ ሰራዊት ኤርትራ ግልብጥ ኢሉ ናብ ኣሕዋቱ ከም ዝእለ ፍሉጥ እዩ። ኣንጻር ኢሳያስ ጠጠው ከም ዝብል። እዚ ግን ኣይተደልየን ኣሎ። እቲ ተንኮል ኣበየና እዩ ዘሎ? ሰብ ባዕሉ ሃሰስ ክብሎ ይኽእል እዩ። መገዱ ባዕሉ ክርኢ ይኽእል እዩ። ኣብ ኢትዮጵያ ግን ብወገነይ ክቃለስ እየ ኢልካ ምሕሳብ ዘይሕሰብ ምዃኑ ብኢትዮጵያ ክመፅእ ዝኽእል ለውጢ ከም ዘየለ ባዕሉ እቲ ግዜ ኣረጋጊፁ ኣሎ። ልዕሊ 30 ዓመት ሲ ህፃን ኮይኖም ዓብዮም እንደገና ናብ ህፃን ተመሊሶም ኣሎ እቶም ውድባት። ስለዚ እቲ ባህግን ድሌትን ናይ መንግስቲ ኢትዮጵያ ፈቃደኛ ከም ዘይምዃኑ የረጋግፀልካ ማለት እዩ። ኦኬ፣ ታንክስ ክብሮም ሓውና፣ ሎንግ ታይም ካይለካ ኣለኹ። ሰላም ሰላም፣ እንኳዕ ደሓን መጻኻ። ኣብኣ ከለኹ ሕቶ ክሓተካ እሞ ናብቲ ሪጋ ከዓ ንክንከይድ ማለት እዩ። መጀመርታ ንኢትዮጵያ ከድና ክቃለስ ከሎ እቲ ደላይ ፍትሒ ኣንጻር እቲ ዘሎ ስርዓት ብምዃኑ ንኩሉ ኤርትራዊ ነቲ ደንበ ፍትሒ ርዱእ እዩ። ከም ሓቂ ከም ቀዳማይ ስጉምቲ ሒዝካ ኣብ ንኢትዮጵያ ወሪድካ ክትቃለስ እውን ክኽስበካ ዝኽእል እዩ፣ ምስቲ ህሉው ኩነታት ተኸፊቱ ዝነበረ ኢለ ስለ ዝኣምን። ግን ከም ሓቂ እቲ ዘሎ ስርዓትን ናይ ብጭፍራ ወያነ ንዝግበር ዘሎን ንሓንቲ ዓይኒ እንድሕር ሃሪምካያ፣ እስቲ ሓንቲ ዓይኒ ትነብዕ ዝበሃል ምስላ ኣቦታት ኣሎ። ከምኡ ዓይነት በቲ ምስላ ኣቦታት እንድሕር ርኢናዮ፣ ከምኡ ዓይነት ነጸብራቓት ከርእዩ ከለዉ ጭፍራ ወያነ ኣብ ልዕሊ እቲ ደላይ ፍትሒ ሓደ ስጉምቲ ካብቲ ሃገር ወጺእኻ ካልእ መፍትሒ ጉዳይ ክፍጠረሉ ዝተኻእለሉ ምኽንያት እንታይ እዩ? ስለምንታይ ኣብ ኢትዮጵያ ጥራይ ተጸባይነት እንድሕሪ ኣብ መንጎ ደለይቲ ፍትሒ ከምኡ ዓይነት ዘየድሊ ነገራትን፣ ኣነ ከምዚ ክትገልጾ ዝጸናሕካ ንስኻ እንድሕሪ ኣረዳድኣ ሒዞም እንድሕር ነቲ ደላይ ፍትሒ ዝጭፍልቕዎን ናብ ካልእ ስጉምቲ ንኸይከይድን ከም ቀዳማይ ዕላማ ሒዞም ዝኣምኑሉ እንድሕሪ ኮይኖም፣ ነዚ ዓይነት ነገራት ኣብ ሰረዶ እቲ ደላይ ፍትሒ ንኽቃለስ ኢሉ ንዝወረደ እቲ መሬት ኢትዮጵያ ስለምንታይ ብኻልእ መገድታት ቆላሕታ ክገር ዘይከኣለ? ኣያ። እዛ ንታሕቶይ ማለት እዩ። እወ፣ ተረዲኤካ ኣለኹ። ታንክስ። እቲኣ ሕቶኻ እንድሕሪ ኢትዮጵያ ብሕጽር ዝበለስ ፍቓደኛ ኮይኑ ከቃልሰካ ዝኽእል ባይታ ዘይሃልዩስ ካልእ መገዲ ሃሰስ ስለምንታይ ዘይበሃል እዩ። ብርግጽ ካልእ መገዲ ሃሰስ ምባል ኣይተረፈን። ናይ ጅቡቲ መስመር እውን ተፈቲኑ እዩ። ኣብኡ እውን ዕንቅፋት ኣጋጢሙ። ምኽንያቱ እተን ሃገራት ኩለን ነንሕደን ስለ ዝጸላለዋ ማለት እዩ። ዕጹው እቲ መገዲ። ብመገዲ ደቂ ዓፋር ተገይሩ ሓደ ርክብ ተኻይዱ ነይሩ። ርክብ ኣካይድና ነይርና። ካብ ጅቡቲ ዝመጹ ደቂ ዓፋር ንሕና መንግስቲ ጅቡቲ ከነእምኖ ኢና፣ እቲ መገዲ በዚ ክቕየር እቲ ቃልሲ። ነቶም ሕቶ ብሄር ክሳዕ ምንጻል ዘይኣምኑ ደቂ ዓፋር ኦልሬዲ ከልኪሎሞም እዮም ምንቅስቓስ ኢትዮጵያ፣ ብጅቡቲ ወገን እዮም ነይሮም። ሶ ንስኹም ሓይሊ ግበሩ፣ ንሕና ከዚ ክንወጽእ ይብል ነይሩ፣ ግን ክኸውን ኣይክእልን እዩ። ምኽንያቱ እዚ ኣይኮነን፣ ጅቡቲ ብኢትዮጵያ ትጽላዕ ዓዲ እያ። ሓደ። ካልኣይ፣ እቲኣ ባይታ ሱዳን እያ። ሱዳን መግለጺ የድልያ። እቲ ዝዓበየን ዝኸበደን ሽግር ግን ኤርትራ ንእሽቶ እያ። ወላ ሓንቲ መሕብኢ ጫካ የብላን። ሓንሳእ መርገጺ ከይትረክብ ከኣ መርገጺ ስኢንካ። መርገጺ ከይትረክብ ከኣ መርገጺ የለን፣ ከምዚ ኣቐዲመ ዝብለካ ዝጸናሕኩ እዩ። ስለዚ ወላ ድሌትን ባህግን እንተሎ ናበይ ኢኻ ክትከይድ? ናበየነይቲ ሃገር ኢኻ ክትጽጋዕ? በጢስካ ክትወጽእ ኣይትኽእልን ኢኻ ካብ ኢትዮጵያ። በጢስካ ተወጺእካ ኣኺሉካ ጠፊእካ። መዓት ሰብ እዩ ጠፊኡ ዘሎ፣ ባይ ዘ ወይ ነግረካ። ኣትዮም ዝጠፍኡ ሊብያታት መዓት ጸኒሕዎም ናይ ነናእሽቱ ኣሃዱታት ናይተን ውድባት ጠፊኦም እዮም መሳኪን መናእሰይ። ምኽንያቱ ምስ ኣተዉ ሊብያ ይጸንሑ። ምኽንያቱ መእተዊኻ፣ መውጽኢኻ፣ እንታይ ክትገብር ኢኻ ኩሉ ነጊርካ ንኢትዮጵያ ትኣቱ። ናይ ቦታ ክትኣቱ ገለ መለ ገለ ኤቭሪቲንግ። ሕጂ ናብኡታት ኣብቲ ዓሚቕ ክሳዮ ምኻድ ብዙሕ ፖዘቲቭ ከይከውን ይኽእል እዩ። ብርግጽ ዝገበሮ ንፈልጦ ነገር እዩ። ስለዚ እቲ ባይታ ሃሰስ ምባል ዘይተርፍ እኳ እንተኾነ ባይታ ግን የለን። ናበይ ኢኻ እሞ ከተብል? ኣብ ኢትዮጵያ ኮንካ ምክርኻር እያ እታ ዝሓሸት ነይራ። ኣብ ኢትዮጵያ ምክርኻር ከኣ ኣይተረኽበትን ኣላ። ምናልባት ሕጂ እዚ ናይ ሱዳን ተስፋ ዝህብ ተኾይኑ ከኣ ንርኢ። መሊሰልካ ይኸውን ድርጅ ዝበለ እዩ። ኦኬ፣ ክብሮም ኣለኻ ዶ? ክብሮም፣ እዋ፣ እንተ ኣለኹ፣ ኣሽሙ ኣለኹ። ግበሩ። ኦኬ፣ ከባሪ እንተ ኣሽሙ በግበሩ ስልጥ ስልጥ በሉ። ለኣኑ እሱ 2 ሰዓት ኢሉ ስለ ዘሎ፣ እታ ሕቶ ከማን ጽሙቕሙቕ ኣቢልኩም ኣረከብኩሞ ጽቡቕ ነይሩ። ቴንክ ዩ ክብሮም፣ ክቡር ጋሻና። ናባኻ ክብሮም ኣድሚንና። ኦኬ። ኦኬ። ኦኬ፣ ትሰምዓኒ ኣለኻ ምሽ ክብሮም? ኣነ ሕቶይ እንታይ እዩ፣ ምስቲ ብኣምሆይ ትህበና ነበርካ፣ ሕጂ ዝያዳ ማለተይሲ እቲ መብዛሕትኡ ንሰምዖ ነበርና፣ ሕጂ ሎሚ ምሸት ተዛሪብካዮ። ክሳይ ኢኮ ኣሎ ክብሮም፣ ድምፂ ኣለዎ ናትካ። ናተይ ድምፂ የብሉ ወላ። ኣብ ደገ ዲኻ ዘለኻ ክብሮም? ኦኬ ኦኬ፣ ደሓን ኣጥፍየ ኣለኹ። ኦኬ ኦኬ፣ ደሓን ዋላ ኣነ ከውርዶ። ኦኬ፣ ሕጂ ፅቡቅ ኣሎ መስለኒ። ኦኬ ኦኬ፣ ኣነ እንታይ እያ ሕቶይ፣ እታ ንዓይ ትሕትተኒ ክብሮም ዝኣመሰሉ ገዳይም ተጋደልቲ ብፍላይ ማለት እዩ። ብሓፈሻ ከዓ ብምሉእኹም እቶም መራሕቲ ውድባት ኩኑ ዋላ እቲ ዝቃለስ ኤርትራዊ ነቲ ደንበ ተቃውሞ ናይ ኤርትራውያን እንድሕር ዳ ብሃገራዊ ድሕነት ወይ ክፍሊ ድህንነት ናይቶም ናይ ኢትዮጵያ እንድሕር ዝተሓዝ ኮይኑ እቲ ጉዳይ ናይቶም እዚ ማለት ኤርትራ ኣካል ኢትዮጵያ እያ ማለት እዩ። እንድሕር ዳ ማለተይሲ ብሚኒስትሪ ወፃኢ ጉዳያት ዘይኮነን ከም ናይ ጎረቤት ሃገር ክተሓዝ ዝግብኦ። ሕጂ ነዚ እንድሕር እንዳፈለጥኩም ንስኻትኩም ስለምንታይ ትቃለሱ ነይርኩም? ዋላ እቲ ቃልሲ ስለምንታይ ጠጠው ዘይበለ? ማለት ኣብ ክንዲ ንውድባት ዝኽእል መንገዲ ስለምንታይ ኣይሓዝኩምን ኣብቲ እዋንቲ? እያ እታ ናተይ ቀዳመይቲ ሕቶ። ካልኣይቲ ሕቶ ብመሰረቱ እንድሕር ዳ ከምዚ ትብሎ ዘለኻ ዋላ ቅድሜኻ እውን ብዙሓት ኢሎም እዮም። እንድሕር ንሓድነት ህዝቢ ኤርትራ ነቲ ብቃልሲ ዘረጋገፅናዮ ፈታኒ እንድሕር ዳ ኮይኑ እዚ ብሄራዊ ኣወዳድባ ናይ እምነት ኣወዳድባ እንድሕር ዳ ነይርዎ ስለምንታይ ከምዚ ኢሉ ከሎ ክትቅፅሉ ከ መሪፅኩም? ዋላ እቶም መራሕቲ ውድባት ስለምንታይ ነዚ ይቅፅሉ ነይሮም? ካልእ ከይነውሓና ብዙሓት ቆቁርብ እሞ ከይከድካ ከለካ መታን ካልኦት ክበፅሖ ኣብ ርእይቶ ክንከይድ። ቴንክ ዩ ክብሮማ፣ ብጣዕሚ ኢና ነመስግን ትህበና ዘለካ ሓበሬታ። ኦኬ፣ እሞ ስለምንታይ ዘየበልኩም ቃልሲ እዩ ዝብል እዩ። በቃ ዕትብቲ ናይ ቃልሲ እሞ ከዓ ክብተኽ የብሉን። እንዳወጠካ እናተሳእካ ሕሰምካ እናረኣኻ ዝሕባእ ኣብ ውሽጥኻ ሓቢእካ ስምዒታትካ ኣውጢእካ ክትከይድ ክትክእል ኣለካ። ያ ክብሮማ፣ ከይምለሰካ፣ እንድሕር ንኤርትራ ተቃሊስካ፣ ነታ ዝተቃለስካያ ነቶም ሰማእታት ኢልካ እንድሕር ደኣ ወፊርካ ብመሰረቱ ነቲ ሰማእታት ዝወደቁሉ እንድሕር ይገሃስ ኣሎ ኮይኑ እንታይ ትርጉም ኣለዎ ምቅላስ? እንታይ እቲ ማይሲ ሓቅኻ ኣለካ፣ እቲ ምቅላስ ዕትብቲ ቁረፅ የብሉን። ግን መሰረቱ እንድሕር ደኣ እዚ ክስታይ ኮይኑ እንታይ ኣድለየ እቲ ቃልሲ ማለት እየ? እቲ ቃልሲ እኮ ብመሰረቱ ኣድላይነት ናይ ነቲ ስርዓት ንምእላዩ ዝርድእ ኮይኑ፣ እቲ ዝካየድ ንኣብነት ኩሎም ናይ ተስፋ ዕድላት ኢኻ ትርኢ። ንኣብነት ሃገራዊ ባይቶ ክቀውም ከሎ በቃ ንሃገራዊ ባይቶ ዋዕላ ወርክሻፕ ገለ መለ ገለ ክበሃል ከሎ ተስፋ ሰኒቕና ነርና። ናይ ሓባር ሰራዊት ክመፅእ እዩ። ናይ ሓባር ሰራዊት ተዳ መፅኡ መሬት ዓድና ክንረግፅ ኢና። መሬት ዓድና ተረጊፅና ምስ ህዝብና ኢና። ነዚ ትፅበ ሓደ በል። ካልኣይ ነቲ ቃልሲ እቲ ውድባት ኣረዳድኡ ከመይ እዩ? ከመይ እዩ ዘሎ ኣብዚ ጉዳይ ኢትዮጵያ ኣረዳድኡ? ነቲ ውድባት እየ ዝግደፍ። ንሕና ኣነ እኮ ብለካ ኣለኹ። ግን ተስፋይ ተምኖ ኣብ ዋዕላ ተስፋይ ተምኖ ምስ ተራኸብና፣ ዘራኽበና እቲ ተጋዳላይ ህዝባዊ ግንባር ምዃኑ እዩ። ኣነን ከማልን ንተስፋይ ተምኖ ምስ ረኸብናዮ፣ ተስፋይ ተምኖ እዚ ውድባት ከም ዘይከውን እውን ብዓይኑ ስለ ዝረኣዮ ዝኣክል መብርሂ እውን ሂብናዮ። ንሱ እውን ቀስ ኢልካ ርእየልናዮ። ድሕሪ ሰለስተ መዓልቲ ኣርባዕተ መዓልቲ እውን ተራኺብና እሞ ከምዚ እንተኮይኑ እዚ ውድባት እዚ ዓዲ ዘእቱ ስለ ዘይኮነ ምንቅስቃስ ክንጅምር ኣለና። ንሕና እቲ ዘድሊ ክንቅርብ ኢና፣ ንስኹም ከዓ ኣብዚ ምንቅስቃስ ጀምሩ ኢልና ንወተምኖ ነጊርና። ጠጠው በል፣ ቃልሲ ጠጠው ብል፣ ጠጠው ኣብል። ንሕና ናይ ዕድለይ ዕድልኪ ኢና ናብዚ ጉባኤታትን ኣኼባ ንመፅእ ዘለና እምበር ቃልሲ ብኢትዮጵያ ክኸውን ኣይክእልን እዩ። ስለዚ ውድብ ዝበሃል ከተቋቁም ከይትፍትን፣ እንተፈተንካ ንሕና ኣይንፅምበረካን ኢና፣ ብሓላፍነት ኣይንሕተትን ኢና። እዚ ታሪካዊ ጌጋ ክኸውን እዩ ፅቡቅ። ምክንያቱ ኣብ ኢትዮጵያ ቃልሲ ከም ዘይክእል ኦልሬዲ ኣረጋጊፅና ፈሊጥና ኣለና። እዚ ኣልና መሊስናሉ ንተስፋይ ተምኖ። እዚ ኣብ መንጎናን ኣብ መንጎ ተስፋይ ተምኖን ዝተኻየደ ዘረባ ክሳብ ሕጂ ዓቂርናዮ ዝፀናሕና ዘረባ ምክንያት ኣሎ። ዝበዝሕ ሰብ እቲ ሽግር ናይ ኤርትራውያን ደኣ እምበር እቲ ሽግር ብኢትዮጵያ ከም ዘሎ ክርዳእ ኣይከኣለን ነይሩ። ሓጋዚ ነበረ እቲ ኩነታት። ሕጂ ግን ዝበዝሕ ሰብ ነዚ ኩነታት እዚ እናሰዓሮ ወፂኡ ኣሎ፣ እናሰዓሮ ወፂኡ። እቲ ስምዒት ዝነበረ እናተዳኸመ ከይዱ እዩ። ምክንያቱ ብትክክል ኣነ እኮ እብለካ ኣለኹ፣ ከም ወያነ ዝኣመሰለ ሓጋዚና የለን ዝብለሉ ሰዓታት ነይሩ እዩ። ግን ኣብ ሓፂር ግዜ ምስ ነቓሕክዎ እዚ ክኸውን ኣይክእልን እዩ፣ ተስፋ ዝህብ ኣይኮነን። ሓንቲ ብትብዓት ተወሰነ ዕጥቂ ሂቦምና ንሜዳ ዓድና ዘሊልና ንኣተወሉ እንተ ተረኺቡ ምስ ጠበቕን ዕንቅርቢትን እናተኸራኸርና ክንሰግር ንኽእል ኢና ዝብል ተስፋ እዩ ነይሩና። እቲ ተስፋ ከዓ ኣይኮነን። ምክንያቱ ካብ ዝገርመካ ሓንቲ ነገር ኣዘኪርካኒ፣ ካብ EPM ምስ ወፃእና፣ ኤክስ EPM ኢልና ምስ ተቋቋምና፣ ብቐዳማይ ነጊረኩም ነይረ፣ ክመርሐና ዝኽእል ሓይሊ ንደሊ ነይርና። ኣደኖ በየን መስመር ዝመፀ ሓደ ወገን መፂና ካብ ደገ። እቲ ናይ EPM ዝነበረ ሓይሊ፣ በዓል መንግስተ ሰማይ ዋርሶ ኣብርሃም ነጋሲ ዘለዎ ጉጅለ መፂኡና ቀዳምነት ምስኡ ተራኺብና። ኦኬ፣ መርሑና እንድሕር ድልዋት ኮንኩም ድልዋት ኢና ኢልናዮም። ድሕሪኡ ዶክተር ተስፋጽዮን ዝበሃል እውን መፂኡ፣ ኣብኡ ተቃውሞ ነይርና እዩ። በቃ ኤርትራዊ እየ ኣነ፣ ነቲ ስርዓት ዝቃለሶ እየ፣ ግን ኤርትራ ኣካል ኢትዮጵያ ዝኣምን ኢልና። ንሱ እዚ ኤርትራ ኣካል ኢትዮጵያ ይኣምን ትብሎ ዘለኻ ንሕና ኣይንቕበሎን ኢና፣ ግን ጽባሕ ንግሆ ኣብ ኤርትራ ስርዓት ምስ ሰኣለየ ፓርትኻ ጌርካ ሓንቲ ኢትዮጵያ ዝብል ኣብ ኤርትራ እንዲኻ ተቆሞ ኣብ ኢትዮጵያ ድላይካ ትገብር፣ ንሕና ግን ከም ሰብ ምቅላስ ኣይንኸልኣካን ክትኣቱ ትኽእል ኢኻ ተባሂሉ ኣትዩ። ሕጂ ከምዚ ኢልና እናሃለና ውድብ EPM ኣብ ጉባኤ ኣትዩ። ውድብ EPM ኣብ ጉባኤ ምስ ኣተወ ብጥንቃቐ ኢና ሒዝናዮ ዘለና ንሕና ነቲ ምንቅስቃስ ከይብተነና ብጥንቃቐ ኢና ሒዝናዮ ዘለና። ጉባኤ ምስ ኣተወ ንኩለን ሓይልታት ኣብቲ መኽፈቲ ናይ ጉባኤ ክፅውዖ እንከሎ ነዚ ሓይሊ እዚ እቲ ዝገዘፈ ሓይሊ እዩ ከዓ ብጥርናፊ እዩ ብብዝሒ ውድብ ስለ ዘይኮነ ጥራይ እዩ ኣይተፀውዐን ኣይተፀውዐን ተፀዋዕናን እንታይ ክተርፈና እዩ ኢልና ንሕና እውን ዘስተማሰልናዮ ነገር የለን። ምክንያቱ ናብ ፅልኢ ከይዱ እዩ እቲ ጉዳይ። ድንገት ካብ ሰንዓ ፎርም ተደዊሉ ሓንቲ ቴሌፎን ኢና ጌርና ኩሉ ነገር ንፈልጥ ስለ ዝነበርና ማንም ሰብ ምስ መንግስቲ ኢትዮጵያ ዝራኸብ ሰብ ሓደ እታ ቴሌፎን እዚኣ እያ ኣብታ ጠረጴዛ እያ ትቕመጥ። ክዛረቡ ከለዉ ብሓንሳእ ኮይና ክንሰማዕ ኣለና። ቴሌፎን ትድወል፣ እዚ መምርሒ ናይቲ ገዛ ዝነበረ እዩ። ቴሌፎን ምስ ተደወለት ይሰምዓ ይሪኣ ኣነ፣ ኣሮን ነጋሲ፣ ኣታክልቲ ሞላ ማለት እዩ፣ ኡጋንዳ ኣሎ መስለኒ፣ ጆን ኣልሕያ ዝበሃል፣ ኣብርሃም ነጋሲ፣ ሓደ ሰብኣይ ከዓ ነይሩ ምስኡ፣ ሽሙ ረሲዐ ኣለኹ። ኮለና ስፒከር ኣውት ትገብራ፣ ምክንያቱ እታ ቴሌፎን ፈልጣ እየ፣ ናይ ሰንዓ ፎርም እያ። ብቐጥታ ሕቡር ይረኺብና። ሃየ ከመይ ውዒልኩም ኢልና፣ ሰላም ደሓን ዶ ውዒልካ ሕቡር? ኣነ ፅቡቅ ይረክብ እየ ምስ ሕቡር። እሞ ነብርሃም ነጋሲ ደሊናዮ ነርና። ነብርሃም ነጋሲ እንታይ ደሊኻዮ? እዚኣ እኮ ናይዚ ምንቅስቃስ ቴሌፎን እያ ይብሎ። ኖ ኖ፣ ምስኡ ክንዘራረብ ደሊና ነርና። ኦኬ ሕራይ፣ ስፒከር ኣውት እዩ ዘሎ፣ ከይተጥፍኦ ስፒከር ኣውት ብዘለዎ ተዛረብ ኢለ ነብርሃም ነጋሲ። እሞ ይብሎ፣ ብኢህኣዴግ ዝተወሰነ ጉዳይ እዩ። ኣብዚ ጉባኤ ናይ EPM ኦልሬዲ ናብ ዕፁው ጉባኤ ኣትዩ EPM ክትሳተፉ ኢህኣዴግ ፀዊዕኩም ኣሎ እዩ። ኣይንመፅእን ኢና በሎ ኢለ ኣነ ከምዚኣ ኢልና ኣብርሃም ነጋሲ። ኣታ ቆልዓ ሱቕ በል ኢሉኒ ኣብርሃም ነጋሲ። ኖ ጠጠው በል፣ እዚ ካብ ፖለቲካዊ ስነ ምግባር ወፃኢ ከይዲ ኣይንኸይድና ካብ ምንቅስቃስ። ንሕና ተጠንቂቕና ኢና ንከይድ። ብሱልን ጥረን ክንጠራንፍ ኣይንደልን ኢና፣ ኣይንሓዋውስ ኢና፣ ጠጠው በል እብሎ። ኣብ መጨረሻ እቲ ናይ ምኻድ ይሰማምዓሉ። መን ይኺድ ይመፅእ? ኣብርሃም ነጋሲ ተሰማሚዑ፣ ኣብ መንጎና ካብ ዝፍጠር ግርጭት ስቕ ምባል ሓይሽ፣ ስንኻ ሒዝካ መን ይኺድ ይኸውን? ምምርራፅ ይግበር። ኣነ ኣብርሃም ነጋሲ እቲ ካልኣይ ክንከይድ ይሕበር። ምክንያቱ ጉድ ናይቲ EPM ኣነ እየ ዝፈልጦ፣ ንሶም ደገ ዝነበሩ ፈልጦ፣ ኣነ ካብ ውሽጢ ዝነበረ ፈልጥ። እሞ ሰለስተ ሰብ ተዳሊና ኣለና። ኖ ኖ፣ እቶም ናይ በዓል ሳንቲም ጉጅለ ኣይንደልዮምን ኢና፣ ክመፁ የብሎምን። ንሶም ደኣ ኣብዚ ክልተ ግዜ ክንዓርቆም ፈቲና ኣቢልና እንዲቲ ኣድሓኖም። ስለዚ ንዓኹም ኢና ንደሊ። እዚ እሞ ናይ እቲ ምንቅስቃስ ኣይፈቅደልካን እዩ ኢለ ኣነ። ሕቡር እዚ ምንቅስቃስ ኣይፈቅደልካን እዩ። ሰብ መሪፅኩም ባዕልኩም ክትወዙ ኣይፈቅደልካን እዩ። ክንከይድ ኢና ኸውን ኣኼባ ንኣቱ። እቶም ቆልዑ ኣብኡ ዝነበሩ ብግልፂ እዮም ኣምጢኦም። ኣቱም ሰባት ንሕና ኣይትፈላለዩ፣ ኣይንፈልጦን ኢና እዚ ትብልዎ ዘለኹም ሕጋዊ ድዩ ዘይሕጋዊ ከም ፖለቲካዊ ከይዲ? ናብቲ ጉባኤ ክንከይድ ይግባኣና ድዩ ኣይግባኣናንስ ኣይንፈልጦን ኢና። ኦኬ፣ መብርሂ ህቦም ኣነ። መጀመርያ ስምዑ። ሓደ ውድብ ጉባኤ ኣብ ዕፁው ምስ ኣተወ ናይ ማንም ውድብ ሓይሊ ኣይእቱን እዩ። ወይ ከዓ ኣቐዲሙ ናይ ምስማር መስርሕ፣ ናይ ስምረት መስርሕ ተኻይዶም በሲሉስ ኣብ ጉባኤ ክንሰምር እንተ ደኣ ኮይኑ ቆፀራ ተሓይዝሉ እቲ ውድብ ኣብቲ ጉባኤ ክኣቱ ክእል እዩ። ሓደ። ካብዚ ወፃኢ ማንም ፖለቲካዊ ሓይሊ ኣብ ናይ ማንም ፖለቲካዊ ሓይሊ ዕፁው ጉባኤ ክኣቱ ብጭራሽ ኣይከኣልን እዩ። ካብ ዝኾነ ፖለቲካዊ ከይዲ ወፃኢ እዩ። ካልኣይ፣ እዚ ዝኸይድ ዘሎ ሓይሊ ብኣና ዝተመዘዘ ኣይኮነን፣ ብኢትዮጵያ ተመዘዘ እዩ። ንዓና ኣይውክልን እዩ። ስለዚ ዘኸይድ ምኽንያት የብሉን ክሳብ እዚ ምንቅስቃስ ዘይመረፁ። ሳልሳይ፣ ብፖለቲካዊ ስነ ምግባርን ከም ውድብ ከዓ ከም ፅኑዓት ክንከውንን ዘይ ፅኑዓት ስለ ዝገብረና በዚ ምኽንያት እዚ ክንከይድ ኣይከኣልን ይኸውን። ኤኒወይ፣ ነይሩ ኣብኡ ሓደ ሓደ ናይ ደገ ዝመፁ ሰባት ዝገብርዎ፣ እቲ ነገር ፋሕፋሕ ኢሉ ንሶም ናብቲ ጉባኤ ናይ EPM ኣትዮም፣ ኣነ እዚ መስመር እዚ ክቐፅል ኣይክእልን እዩ፣ ምክንያቱ ጃ ኢዱ ሂቡ ስለ ዘሎ ካብዚ ምንቅስቃስ ኣነ ተኣልየ ኣለኹ። ብዘይጋ ዓገልጠም ጉባኤ ክንገብር ኢና እንዳሎ ዘለና ናብ ኣክሱም። እቲ ጉባኤ ክዕወት ከም ዘይክእል ርግፀኛ እየ፣ ምክንያቱ ኮለ ገና ተንኮል ተሸሪጉሉ ኣሎ። በዚ ኣይወፅእ። ናብ ጉባኤ ካብ ደገ ይመፁ። ብጣዕሚ ዘድንቆም ሰባት በዓል ወዲ ባህታ ዝበሃል፣ ተወልደ ባህታ ዝበሃል በዓል ፀንዓ ደግለ መፂኡ መጀመርያ ረኪቡኒ። ምሳይ እዮም ዝራኸቡ ነይሮም። እንታይ እቲ ጉዳይ ኢልኒ። እቲ ጉዳይ እዚ፣ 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 እዚ ኢለ። ጉባኤ ትግበሩ፣ ተተኻኢልኩም ጠጠው ኣብልዎ ጉባኤ። ቅድሚ ጉባኤ ኣብ ተሃድሶ እተው። ይገምገም ዝተኻየደ። ተገምጊሙ ይተኣለ እቲ ጌጋ። ኣነ እንተ ደኣ ኮይነ ጌገኛ፣ ጌጋ ኣሪመ ናብ ጉባኤ ሰላሕ ኢለ ክኣቱ እየ። ንሶም እንተኮይኖም ጉጉያት ድማ፣ ጌግኦም ኣሪሞም ናብ ጉባኤ ንኣቱ። እንተዘይኮነ ኣነ ብከምዚ ኣይኣቱን እየ። ምክንያቱ ኣይዕወትን እዩ እዚ ጉባኤ ይብሎ። ከምኡ ይትበል ይብለኒ። ኖ፣ ኖ፣ ኣይከውን እዩ፣ ኣይከይድን እየ ኢለዮም ተሪፈ። እቲኣ ጉባኤ ተገይራ ንፅብሒታ ተበቲና። እዚ ኢትዮጵያ ኢድ ዘተኣታተውሉ ጉዳይ እዩ። ሕጂ እንታይ እየ ክብለካ ደልየ ነቲ ሕቶኻ፣ ቃልሲ ደኣ እሞ እንታይ ደኣ ክትገብር ትፍትን፣ ብኩሉ ነገር ትፍትን፣ ትፍትን፣ ትዕወት ኣይትዕወትን ካልእ ነገር እዩ። ኣነስ ኣብ ኢድካ ዘሎ ነገር ኣይኮነን፣ ክትብል ኣይትኽእልን ኢኻ። ዳሕራይ ኣነ ጠቕሊላ ካብቲ ፖለቲካዊ ምንቅስቃሳት ወፅየ ናብ ሰላማዊ ሰልፊ እየ ኣነ ምውዳብ እየ ተመሊሰ። ኣርባዕተ ሰላማዊ ሰልፊ ድሕሪኡ ኢና ኣካይድና ኢትዮጵያ። ዓበይቲ ሰላማዊ ሰልፊ፣ ናብ ውድብ ሕቡራት ሃገራት፣ ናብ ኢሮፕያን ዩኒየን፣ ናብ ኣምባሲ ኣሜሪካ፣ ናብ ኣምባሲ ግብፂ፣ ገለመለ መዓት ዕግርግራት ነይሩ። ፅቡቅ ስራሕ ተሰሪሑ ማለት እዩ። ብከምዚ መሊሰልካ ተኮይነ ተስፋ ኣለኒ። ኦኬ፣ ከባሪ፣ ደሓን፣ ካልእ ግዜ ከነዕልለላ ኢና። ክስታይ ኣይኮነትን እኳ፣ ግን ደሓን ፀገም የለን። ናብቲኦም ክንከይድና እሞ ኣቡስላ፣ ሓንቲ ሓንቲ ሕቶ ሕቶ ኣቡስላ ሓዛ እሞ። ኣቡስላ፣ ኣቡስላ ኣለኻ ዶ? ኦኬ፣ ሰላም። ሕራይ፣ ፅቡቅ። እንኳዕ ብቀዳምነት ነዚ ጋር ክነመስግኖ ንደሊ፣ ነቲ ተመክሮ ንምክፋሉ። ኣነሲ፣ ደሓን ወዳርጋ ኩሉ ስለ ዝተሓተተ፣ ኣብቲ ብኣንጻሩ ክንሪኦ ከለና፣ ምናልባት ብመንግስቲ ናይቲ ስርዓት ናይ ኢትዮጵያ ድልውነት ከም ዘይብሉ ብዙሓት ብኣንጻሩ ድማ፣ እተን ውድባት፣ ሓደ ዝኾነ ኣተሓሳስባ ስለ ዘይወነና እየን ዝብል፣ ኣሎ ብኣና ዝግለጽ። ማለት ሓደ ካብኡ እንታይ እዩ? ሓደ ንባዕሉ ነቲ ለውጢ፣ ገሊኦም፣ ብዘይ ዝኾነ ናይ ኢትዮጵያ ምትእትታው ኢና ንደሊ ዝብሉ ኣለዉ። ዋላ ኣብቲ ጥርናፈ እውን ባዕልና ክንጥርነፍ ደኣ እምበር እሳቶም ኢዶም ክትውልና የብሎም ዝብል ኣባህላ ኣሎ። በቲ ካልእ ሸነኽ ከዓኒ ብከምዚ ክትብሎ ዝጸናሕካ ከዓ ምናልባት ዘይደገፉና ወይ ከዓ ባይታ ይከፈቱልና ክበሃል ጸኒሑ። ዝማድ ሲ፣ እቲ ንዓኻ ማለት ሲ እቲ ትበጽሐሉ መደምደምታ ኣየናይ ቁኑዕ ኮይኑ ዝረኣየካ? ወይሲ ናይ ክልቲኡ ናትናን ናይቲ መንግስቲ ኢትዮጵያ ብዓብዩ ከዓ ጸገም እዩ፣ ሓደ ለውጢ ንኸይመጽእ ዓጊትና ዘሎ ትብል? እዚኣ እየ ክብለካ እሞ፣ ማይክ ንዓኹም። ኦኬ። ንሳ እቲኣ መሰረታዊት ሕቶ እያ እዚኣ። ኣቐዲመ እንታይ ኣቐሚጠ ነይረ? ኣብ ቃልሲ ንሓርነት ናይ ህዝቢ ኤርትራ ኣበርክቶ ናይ ህወሓት እንታይ ክኸውን ነይርዎ? ምስ ኩሉ ኩነታት ማለት እዩ። ብኩሉ ኩነታት እንቀራረቦ ምስ ወያነ ከም ህዝቢ ከም ትግራይ ስራ ዘለዎ ኣብ ወያነ ገዚፍ ክኸውን ነይሩ። ዘቐመጥክዎ ነዚ ዝኾን ኢለ። ብመሰረቱ እቲአን ውድባት ኣይኮነን። በቃ ስለ ውድብ ዝበለ ዕውት ጉባኤ ጌርና ካብ ዝብላ 30 ዓመት እየን። ውድባት ኣይኮናን፣ ተቓሊሰን ክዕውታ ዝኽእላ ኣይኮናን። እዚ ወያነ ኣዳዕዲዖም ዝፈልጥዎ እዩ። ኣዳዕዲዖም ዝፈልጥዎ እዩ። ወያነ ሓንቲ ክገብራ ዘይክእላ ኣዳዕዲዖም እዮም ዝፈልጥዎ። እዚ እናፈለጡ ከለዉ ነቲ ናይ መንእሰይ ሓይሊ ከምዘይዓቢ ምግባር ረዮ። ለውጢ እንድሕር ደሊኻ እቲ መንእሰይ እንድሕር ይመፅእ ሃልዩ ነቲ መንእሰይ ኣክንዲ ፑሽ ዝገብርዎ ንዕኡ እውን ኣብ መገዲ እዮም ዝሓንቅዎ። እዘን ውድባት እዚአን ከም ዘለዎ ከለዋ እኮ ህዝቢ ኤርትራ ተላዒሉ ኣሎ፣ እቲ መንእሰይ ተላዒሉ ኣሎ። መሪሕ እኮ ይሰኣነ፣ ካብ ደገ እውን ዝመፁ ሰባት ነይሮም እዮም። እቲ ማዕፆ ዕፁው እዩ ዘሎ። እዚአን ኣነ ከምዚ ምንኣስ ከይመስለካ ዋጋ ዝገብራ ኣይኮነን። ወላ ህወሓት እንተዝፈቕደለን መገዲ ከም ድላየን ወላ ሓንቲ ዋጋ ይገብራኒ። ብዙሕ ዝስለፍ ሰብ የብለንን እኮ። ኣኽቲመን እየን፣ ኣኽቲመን እየን እኮ። ኣይተሓዘለይ። ሽመልባ ብፍላይ ፀይንዎም እዩ ኩሉ ኩነታቶም ርእዩ፣ ኩሉ ኩነታቶም ኣብ ቆይቁን ኣብ ምንጭቕጫቕን ኢና ተሪፍና። እዚኦም እኮ ዘይገብርዎ ነገር የለን። ክሳዕ ኤሌክትሪክ ንህዝቦም ኣክንዲ ኣብ መዓስከር ኣምፂኦም ኣገልግሎት ዝህቡ ኤሌክትሪክ እኳ እዮም፣ ጀነሬተር ኣምፂኦም ኤሌክትሪክ እኳ እዮም ዝሸጥሉ ነዚ ስደተኛ። እዚኦም እኮ ስማዕ፣ መጀመርያ ኣረነው ናብ ስምዒት ከይኣቱ፣ እቲ ብመሰረቱ እቲ ዕንቅፋት ናይተን ውድባት ኣይኮናን፣ ብመሰረቱ ክገብራ ዘይክእላ ምዃነን ስለ ዝፈልጥ ወያነ እቲ ዝመፅእ ዝነበረ ናይ መንእሰይ ሓይሊ ክስስን ዘይምግባሩ ሕፅረት ናይ ወያነ ኣብኡ እዩ ተጋሂዱ ዝረአ። መሊሰልካ ክኸውን ሓወይ፣ ሽምካ ይሓዝኩዎን። ቴንክ ዩ ኸባሪ፣ ቴንክ ዩ። ጎተና፣ ጎተና፣ ጎተና። ኣለኹ፣ እስምዕ ድየ? እንዲያ፣ እስምዕ ኣለኻ። ኦኬ። ኮንኩምና ጸጊምና። ናተይ ክልቲኦም ደሓን። ሕራይ፣ ደሓን፣ ደሓን፣ ብለ ምስጋና ግባእኩም። ብዝኾነ፣ ኣነ ታማይ ፕሮግራም ኣብቲ ዩቱብ ሰሚዐዮ ሲጠ። እቲ ኸኣ እዩ፣ እንቋዕ መጻኻና ኩሉ ዝፍጸም። ኣነ ሕቶ ኣለኒ፣ ምናልባት ክልተ ሰለስተ ሕቶ እየን። ካብዚ ንብሎ ዘለና ንኣብነት ካባኻ ክብገስ ኣነ፣ እዚ ኩሉ ዓይነት ብድሆታት ትሓልፍ ከለኻ ሲ፣ እስኪ ብውልቂ ኣባኻ ኸ ዝመጻካ ጸገም ኣሎ ዶ? ከመይ ጌርካ ካብ ኢትዮጵያን ገለን ክትወጽእ ክኢልካ? ምናልባት ሲ ምስቲ ኩሉ ትገብሮ ዝነበርካ ፈታኒ ነገር ኢኻ ትሓልፍ ነርካ። ምስ ኣተሓሒዘ ሕጂ፣ ዋላ ንኣብነት ናይ ነዚ ስኻ ክትብሎ ዝጸናሕካ ዝገፍዎ ብዙሓት ኣለዉ ቅድሜኻ፣ ተሰማዕነት እውን ዘይረኸቡ። ሕቶ ኢሳያስ ተክለ ብርሃን ከምኡ እዩ ነይሩ። ዋላ እቲ ናቱ ውድብ ደገፍ ከርእዮ ኣይከኣለን፣ ጠሊምዎ እዩ። ሕቶ ኣቦና ተስፋይ ተምነዎ ከምኡ እዩ ነይሩ ናብ ህዝቢ ምኽሪ። እቲ ባዕሉ ጸዊዑ ኣብዚ ዋሽንግተን ክመጽእ ዝገበሮ ግን ብዘነውር ኣገባብ እዩ። ነቲ ኣቦና ቃሉ ጥራይ ኣይሰምዖን ዘይኮነስ ድሕሪኡ እውን ሕማቕ እዩ ነይሩ እቲ ኣተሓሕዛ። ዶክተር ተስፋ ድሃኔ እውን ምስ ትግራይ ድመጽእ የለን እንተኽኢልኩም ምስቶም ኣምሓሩ ዋላ እውን እቲ ነጻነት ምዃኑ እንዳኣመንኩም እንዳመሃርኩም ሲ ምስኦም ዳ ዝብል ምኽሪ ሓላሊፍ ዩቱብ ቪድዮ። ስለዚ እዚ ንስኻትኩም ጸኒሕኩም ኖ በዓል ተስፋይ ተምኖ ገለ ሓጺር ምብጻሓት እንዳገበሩ እዮም ድምለሱ ነይሮም። በዓል ዶክተር ተስፋጽዮን መድሃኔ መጽናዕቲ ገለ እንዳገበሩ እዮም ዝኸዱ። ኢሳያስ ተክለ ብርሃን ክቃለስ ኢሉ እስራኤል ናብኡ ኣትዩ፣ ምስኣቶም እውን ጸኒሑ፣ እቲ ዝነበረ ግዜ እውን ዘሰክፍ እዩ። ክሳዕ ናይ ክልተ ሃገራት ባህልታት እንዳምጻኻ የሕዋት ኢና ዝበሃለሉ ገለ ዝነበረ እዋን ኢሳያስ ብርሃን ስምዒቱ ገሊጹ። ስለዚ እዚ ኩሉ እዚታት ብምንጽጻር፣ እስኻ ምናልባት ምስዚ ሕጂ ተቕርቦ ዘለኻ ኩነታት እዮም ንሳቶም ከምኡ ገይሮም። እዚ ኩሉ ዓይነት ተቃውሞታት ከስምዑን ኣብ ፈተና ክኣትዉ፣ ብፍላይ ከዓ ኢሳያስ ተክለ ብርሃን ኣብ ፈተና ክኣቱ ዝኸኣለ ከመይ ትሪኦ እስኻ እየ ክብለካ ደልየ። እታ ካልኣይቲ ኣብዚ ከምዚ ዓይነት ብድሆታት ሓሊፎም ምናልባት ብዙሓት ተቃለስቲ ኤርትራውያን ኣብ ቤታት ከም ዘለዉ ንፈልጥ ኢና። ብዛዕባ እዚ ዘለካ ኣፍልጦ እንታይ እዩ? ክንደይ ተቃለስቲ እዮም ብከምዚ ተቃዊሞም ብሰላም ካብ ኢትዮጵያ ወፂኦም ዘለዉ? ክንደይ ከ ምናልባት ብብዝሒ ዋላ ክንድዚ ዘይበልና፣ ክንደይ ከ ካብኣቶም ኣብቲ ናቶም ማሕዩራት ይህልው ኢልካ ትግምት? Thank you። የቐንየለይ። ጽቡቕ ኣለኻ። ኣቐዲሞም ተዛሪቦም እዮም ኣሕዋት። ካበይ ኣምፂኦሞ እዚ ሓሳብ ዝበልካዮ ግን ኣብ ባይታ ኮፍ ኢሉ ዝረአ ግን ንኤርትራዊ ዓይኑ ከዓ ሸፊኑ ዝነበረ ነገር እዩ። ኣቐዲመ ነጊረካ ንተስፋይ ተምንዎስ ዋዕላ ብክንደይ ዝነበረ 2011 2000 ገለን እዩ ነይሩ። 2010 ኣነ እውን ከይደ ስለ ዝነበርኩ 2010 ከባቢ ሓምለ ስጋዕ ነሓሰ። እዋ። ኣነ እኮ ብለካ ኣለኹ ቅድሚ ዋዕላ ኣብታ ወርክሾፕ፣ I mean ኣብታ ኮንፈረንስ ናብ ሃገራዊ ጉባኤ እተሰጋግር ንተስፋይ ተምንዎ ሽዑ ነጊረ ኣነ ብለካ ኣለኹ። ከይትፍትን ውድብ ክትሰርሕ ኢልካ፣ ምክንያቱ ውድቀትካ ክኸፍእ እዩ። ንሕና ከዓ ኣብዚ ምንቅስቃስ ናትካ ናይ ምንቅስቃስኩም ወከልቲ ኮይና ወይ ከዓ ምንቅስቃስ ምሳኻ ክንገብር ክንሰማማዕ ኣይንክደልን ኢና። ለፊ መገዲ የለን፣ ኩሉ ሕፁር እዩ። ጥራይ ኣዋህልል ረአ። እዚ ዘረባ እዚ ከይትትኩሱ፣ ምክንያቱ ቦምባ ኮይኑ ክበልዓካ ኢለ ኣነ። ምክንያቱ እዚኣ ምስ ተውፅኣሉ ባዕሉ ኣብ ናይ ድረ ተስፋን ከማል ዓለም እዛ ጉዳይ እዚኣ ነገር ግዜ ኣይኣኽለን ኣሎ፣ ግዜ ኣይበሰለን ኣሎ። እዚ ኣብዚ ዝእከብ ዘሎ ሰብ እወ መብዛሕቱ ንኢትዮጵያ ከይዱ ዘይፈልጥን ንኢትዮጵያ ከዓ እንታይ ክመስል ከም ዘሎ ኩነታት ዘይተረድአን እዩ። እቶም ናይ ውድባት ከዓ ኣብዚኦም ዝነብሩ ውድቦም ዝበሎም መምርሒ እንተዘይኮይኑ ብጭቡጥ ዓመት 2 ዓመት ኮፍ ኢሎም 6 ወርሒ ኮፍ ኢሎም ተኸታቲሎም እንታይ ኮይኑ እዩ ውድብና ዘይዓቢሎም ዝከታተሉ ኣይኮኑን። ብስምዒት ናይ መራሕቶም ጥራይ ዝኸዱ እዮም። ስለዚ ክትግልበጠካ እዛ ጃልባ ተጠንቀቕ፣ ከይተውፃ ኢለ ክትኩሳ እየ ክብሮም ኢሉ፣ ከይትትኩሳ ኢሉ ሰለስተ ግዜ ክፅዋዓካ እያ ኢሉ። ኖ ኣነ ይቀርብ ኢልካ ሰሚዕካ ብግቡእ ሳንቲም ኣበሎ ኢሉ እዩ ተዋዕዋዕ ምስ ኮነ ተጋደልቲ ከምዚ ዝኣመሰሉ ኢሉ መደረ ምስ ገበረ ሳንቲም ፀውዕዎ ኣብዚ ገዛ ዘሎ ኣነ ቀርብ ኣይደለኹም ደገ ወፀ፣ ምክንያቱ ክህረም እየ በቲ ሰዓት። ስለዚ ግዜኡ ኣይበሰለን ነይሩ። ሕጂ ግን ንሕና ግዜኡ በሲሉ ኢልና ኣሚንና። ኣለዎ ተስፋ ዝበሃሉ ኣለዉ። ሕጂ ከም ማለት ከም እቲ ከረን ኣሎ ማለት ሰፊሕ ዛተይ ንቐርብ ኩነታት ኢሉ እዩ። ስለዚ ክንከዶ ኣለና ካብ ሕጂ ንኔው። ፓልቶክ ዶ ንኽፈት ወላ እንታይ እዩ ተባሂሉ? ኖ ፓልቶክ ክንከፍት የብልናን። ክፉታት ፓልቶክ ኣለዋ። ፓልቶክ ንፈትሽ። ሃገራዊ ኣተሓሳስባ ዘለዋ፣ ዘይነጻጊት ተቃዋማይን ደጋፋይን ዝነባበረላ። ንሕና ምስ ደገፍቲ እውን ጸገም የብልናን። ፖለቲካ ምስ ተባህለ ኢና ንሕና ንባዕልና ናብዚ ምትኳሱ ወይ ከዓ ነዚ ነገር ንደገ ክነምፅኦ ክኢልና። በለዩ ምሁራን ማነፂሮም ዝፈልጥዎ፣ ካልእ ነገር፣ ድሒርና ነምፅኦ ነገር ኣሎ። ምስ ኢሳያስ ዝተኣሳሰረ ብፍላይ፣ ኢሳያስ ጉጅልኡን ዝኸድዎ ዘለዉ ከይዲ ካበይ እዩ ስሩ፣ መሰረቱ ኢልና ክንፍትሾ ከለና ንሕና ካብ ኣቶ ወልደኣብ ወልደማርያም ኢና ንብገስ ዘለና። ካብ ኣቶ ወልደኣብ ወልደማርያም ኢና ተበጊስና ዘለና። ምክንያቱ፣ ክንፍትሾ እንተኾንካ ኩሉ ክትፍትሽ ኣለካ። ሰባት እውን ዓበይቲ ሰባት እውን ሓቲትና ሓበሬታታት ንወስድ ኢና። ስለዚ እቲ ጉዳይ ንጹር እዩ ንዓና። ኣብ ግዜኡ ክንዛረቦ ዝግባአና ግዜኡ ክንዛረቦ ኢና። ንግዜኡ ክጸንሕ ኣለዎ ዝበልናዮ ንግዜኡ ክነጽንሖ ኢና። ስለዚ ናይ በዓል ዶክተር ከዓ ንጹርነት ናይቲ ጉዳይ ኣቐም ዝፈልጡ ኣኑታይ ክኾኑ ይኽእሉ እዮም ኢለ ይኣምን። ብዛዕባ እሱራት ዝበልካዮ፣ ብዛዕባ ኣብ ነብስኻ ወሪዱካ ዝበልካዮ፣ ኣነ ኣብ ነብሰይ ዝወረደኒ ማእሰርቲ፣ መግረፍቲ ወላ ሓንቲ የለን። ንዓይ 3 ወርሒ ኣብ እስር ቤት ኣይኮነን፣ ካብቲ ማሕበራዊ ናብራይ ስለ ተመዛበልኩ እንተዘይኮይኑ ኣይተኣሰርኩ፣ ኣይተቐፈጥኩ፣ ኣይተሳቀኹ፣ ከቢድ ምርመራ ኣየጋጠመንን። ከምኡ ክገብሩ ባህርያዊ እዩ። እዚ ቅቡል እዩ፣ ዋላ ሓንቲ ጸገም የብሉን። ኣብ ምምሕዳር ወይ ከዓ ኣብ ሓላፍነት፣ ኣብ ወተሃደራዊ ሓላፍነት ነይረ፣ ዕበይናስ ክመጾም ከለኹ፣ ክሓቱንን ክምርምሩንን ባህርያዊ እዩ። ብዛዕባ ናይ ምእሳር ሓደ ሕጂ ኣብ ኒውዮርክ ኣሎ፣ ሳሆ ኢብራሂም ይበሃል። ድሓር ናብ ጴንጠ እውን ተሰጋጊሩ ነይሩ። ንሱ ኣሲሮሞ። እቲ ዝቐረበ ምኽንያታት ቅቡል ይኸውን ቅቡል ኣይከውንን፣ ኣነ ተደዋዊልና ነርና። ኩሉ እቲ ዝብልዎ ዝነበሩ ሓሶት እዩ፣ ናይ ህግደፍ ኢሎም እዮም። ዶብ ናይ ኬንያ ሰዲዶሞ፣ ካብ ዶብ ናይ ኬንያ ከዓ ንሱ ከይዝ ገይሩ ኣሜሪካ ኣትዩ ማለት እዩ። ካልእ ብዛዕባ ዝተኣስረ ኣብ ዓዲግራት ኣለዉ ዝበሃሉ ብዕላል ዝሰማዕክዎ ድሒረ ማለት እዩ። ብዛዕባ እዚ ከዓ ኣይተዳለኹን ምስቶም ብፆት፣ ምክንያቱ ብሓደ ሰብ ኣይኮንኩን ዝመፅእ፣ ብዙሓት ሰባት እየ ዝመፅእ። ብዛዕባ እዚ እንተ ደኣ ሃልዩ ከስዕበካ እየ ማለት እዩ። ዝፈልጦ ነገር ብጭቡጥ የለን። ኦኬ፣ ቴንክ ዩ ኸባር።